ባዕዲኑ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቅሰኑ፣ ሓፋሽ ባኹም ባዕዲኑ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ሰዓትና ዓዲ ጀጋኑ እንድያ፣ እሞ ቁሩብ እስከ ኣብሎ ክንብለላ። ክብለካ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን በሉ። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ሳላ ስዋኣትኪ ፈኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስዋኣትኪ ፈኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ብርግቢት ተሰሊመን፣ ባቡራት ብቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ብርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ፣ ኣየ ዘረባ፣ ኣየ ዘረባ፣ ኣየ ዘረባ። ኣጆኺ ኤሪትራ ኣይትበሊ ሰጋ። ዮናስ ደሴት፣ ናይ ሰላም ሕልባት ሕቖን ሸዊት ሃይለ፣ ናይ ሰላም ሕልባት ሕቖን ዮናስ ኣሰፋው፣ ታደሰ ፍስሃ፣ መብራት ሃይለ፣ ጓል ሃይለ፣ ተስፋጋብር ገንዘቡ፣ ገንዘቡ፣ ኣረይ ዘርጋብር፣ ወልደሚካኤል ወልዳት፣ ወዲ ወልዳት፣ ኣረይ ሕገይ፣ ለተስላሴ ካሕሳይ፣ ወልደ ጸጋይ፣ ሸር ኤንድ ኢንቫይት። ሓጻር ግዜ እያ ዘላትና። ሶሪ፣ ደንጉየ ስለ ዝኣተኹ። ጀጋኑ ኣብ ዘለኹሞ ቅሰኑ፣ ሓፋሽ ባኹም ባዕዲኑ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቅሰኑ፣ ሓፋሽ ባኹም ባዕዲኑ፣ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ገብርኤላ ዘሩ። ጅግና ምስ ፈከረ ኢሉ ኣይዳነን። ምስ ፈከረ ኢሉ ኣይዳነን። ጸላኢ ገይሩኪ ተቐባሊት መቑነን። ጸላኢ ገይሩኪ ተቐባሊት መቑነን። ሽግራትኪ ቅጽበት ዝፍታሕ ኣይኮነን በሎ። ሽግራትኪ ቅጽበት ዝፍታሕ ኣይኮነን። ብወርሒ ብዓመት ብቐሊል ኣይዕረን። ብወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይልለን። እኽሊ ከይከደነ ሮማድን ኣይልለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓደ ዝብል ኣሎ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓደ ዝብል ኣሎ። እኽሊ ምስ ሮማኒ ኩሉ ተጨብጪቡ፣ ሮማኒ ንኸብቲ እኽሊ ድናብ ሰብኣቶ። እኽሊ ምስ ሮማኒ ኩሉ ተጨብጪቡ፣ ሮማኒ ንኸብቲ እኽሊ ድናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለምላስ እዩ። ዘለውን ክሕጎስ ተሰወ ክሕጎስ ተሰወ መስል። ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ ንወስን በለው። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑማት ፍለስ በለው። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑም ኣይኮለስን፣ ሃርኮትኮት ከይበልካ ጥዑም ኣይኮለስን። ወዳጄ፣ ኣይ ዘረባ። ለምለምላስ ይጮኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለም። ታሪኽ ናይቲ ጅግና ከይርሳዕ ከይቅለም። ክጸሓፍ ክዝተ ብወርቃዊ ቀለም በሎ። ክጸሓፍ ክዝተ ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ኮሮና ሰዓታት ንሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብእሎ። ፍርሒ ራዕዲ ስቓይ ናይ ትማል ኣብእሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ በሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ሕራይ ግዜ እንዲ ዲምዲም ይብሉ ኣለዉ። ደሓን ግን ዲምዲም በሉ። ወረደ ውረድ እዛ ጀሚርያ ዘለኹ ርእስቲ ከይፈጸምኳ ወጽእ ማለት ዘበት። እ? ዋላ ኖጎዳ ውረድ ካብ ላዕሊ። ሕራይ ዕድል ኣይበኩም እየ፣ ምኽንያቱ ስፒከር ዓው ስለ ዝብል። ኣነ ነዛ ኣርእስቲ ቀሪበያ ዘለኹ ንህዝቢ እንታይ ይመስል ዘሎ እዚ ሃዋህው ናይዞም ኣርእስትና እንታይ እያ ትብል ዘላ። መጀመርያ ሰላም ሰላም፣ ከመይ ውዒልኩም? ጋምጋም ስለ ዘበሉ እኮ እየ ሰላምታ ኣይረሳዕኹን። ከመይ ውዒልኩም? ከምቲ ወትሩ ሰላም ከም ትብሉ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ምረትን ቅንጅሕትን እናኸፈለ ህዝብና ህዝቢ ኤርትራ እዩ። ስኽፍ ከይብለኩም። ቻይና ኣይኮነት፣ ኣሜሪካ ኣይኮነት፣ ጃፓን ኣይኮነት፣ ሱዳን ኣይኮነት፣ ኢትዮጵያ ኣይኮነት። ኣብ ዓለም ነቲ ዝኸበረ ዋጋ፣ ዝኸበረ ዋጋ ዝኸፈለትሉ ንሰላም ኤርትራ ጥራሕ እያ። ዞባና ሰላም ክዕንብብ፣ ዞባና ብሰላም ክረጋጋእ፣ ልዕሊ ማንም ኣብ ዓለም ዝጸዓረት እዛ ሃገር ንብላ ዘለና ኤርትራ ናይ ዓለም ኢምፓየር ነይራ ተትኾን ከም ናይ ኣሜሪካ፣ ሓጋይ ማይ ምሃረመ፣ ኩሉ ቀጠልያ ምስ ተቐየረ። ምኽንያቱ ብተፈጥራዊ ጸጋ ናይ እግዚኣብሄር ሰሪሕካ ብላዕ፣ ርሂጽካ ብላዕ፣ ሓወይ በል፣ ሓብተይ በል ዝብል መሪሕነት ህዝባዊ ግንባርን ህዝቢ ኤርትራን ስለ ዝኾነ። ካልእ ከም ዳማትኩ ግብት፣ ከም ዳማለት ክሰርቕ፣ ምስቲ ሓደ ከባእስ፣ ምስቲ ሓደ ቀትል፣ ሓዊ ኣጉዲምላ ነዛ ዓለም። መቸም መሪሕነት ህዝባዊ ግንባር ከምኡ ኣይኮነን። ካብቶም ብሩኻት ስድራ ግዲ ተወሊዱ ኮይኑ። ስለዚ ናይ ሎሚ ምሸት ኣርእስትና እንታይ እያ ትብል? ኣርእስትና ኸ ሓሶት። ሓሶት ንማሕበር ለማኖ ትግራይ። ሓሶት ንማሕበር ለማኖ ትግራይ ፍርቂ ስራሕ እዩ። እዚኣ ርድእት እያ ኮላ። ሕቶ ይብላ ርእይቶ። እዛ ንሪኣ ዘለና ዓውሎማ ማሕበር ለማኖ ትግራይ፣ እዛ ቁንጮ ዝረኣኹማ ጓል ዓድዋ፣ ጓል ዓድዋ ኣይኮነት፣ ጓል ትግራይ ከማን እኮ ኣይኮነት፣ ጓል ዓድዋ እያ። ፀሃየ ምስ ደቁ፣ ስብሓት ነጋ ምስ ጓልጓሉ ወይ ምስ ደቂ ደቁ ዝነብረላ ዘሎ ህዝቢ ትግራይ ኣብ ዓዘቕቲ ድኽነት ጥሜት ተደርብዮምላ ዘለዉ። ሕጂ እዚኦም ማሕበር ለማኖ ትግራይ ንብሎም፣ እዚኦም ማሕበራት ናይ ትግራይ ናይ ደደቢት እዮም። እቶም ማሕበር ለማኖ ትግራይ ይበሃሉ ኩሎም ንሶም ወዲ ሶም እዮም። እዚኦም ማሕበር ለማኖ ትግራይ እንታይ ይገብሩ ኣለዉ መስለኩም ሕጂ ብሰዓት እዚ? ማሕበር ለማኖ ትግራይ ሓሶት ነዝሑ ኣለዉ። እቲ ሓሶት ግን እንታይ ኢሎም ዝንሕዝሑ ዘለዉ? ብግቡእ ዝኣምኑሉ እዮም። ፍርቂ ስራሕ ኢሎም ዝኣምኑ እዮም። ንኣብነት ኤሪትራውያን ተመሲልካ። ኤርትራውያን ተመሲልካ ልክዕ እንታይ ገብርሎም ማለት ይመስለኩም? ንኤርትራ ሓለይቲ ኮይኖም እዮም ዝቐርቡ። ሓሶት እዩ ዝጎ። ሰማይን ምድርን ዝፈጠረ ትግራዋይ ክፈጥር ከሎ፣ ዳይናሶር ክፈጥር ከሎ ማዕረ እዩ። ንስለ ጽቡቕ ኤርትራ ይሓስብ ኣሎ ትግራዋይ ወይ ከዓ ስርዓት ናይ ትግራይ ድብል ሰብ ተሎ ዓሻ ጥራይ። ወይ ከዓ ሄኖ ቁልቁል ኣፉ ተደፊኡ ሲ ነዚ ዓለም ዘር ኣሎ እንድሕልካስ ደኢመን ነገር እዩ። ኣነ ብግዜ ድኸድ ቁልቁል ኣፍ ኣይኮንኩን። ስለዚ ስርዓት ትግራይ ወይ ከዓ ማሕበር ለማነ ትግራይ ንብሎም ብሓፂሩ እዚኦም ንኤርትራ ደንገፅቲ ኮይኖም ተትኾኑ ካብቶም ዝሓለፉ ከበብቲ ርእሲ ቦታቶም ርኢናዮም ኢና። ኣዴታት ኣስመራ ቁስልኽን ኣይትሕኸኻ ተባሂልና ኢና ቀደም 91 ጫማ ጓማ ከይሩ ከሎ ሳላ ህዝባዊ ግንባር ስልጣን ክሕዝ ከሎ ቁስልኽን ኣይትሕኸኻ። ስርዓት ደርጊ ጨዲሩ ኣጥዋትክን ሓሪዱ እንድዩ? እዎ፣ ግን ሕጂ ቁስልኽን ኣይትሕኸኻ። ኩላህና ኢትዮጵያውያን ኢና፣ ግን ንሕና ሕጂ ክንሕውዮ ኢና ኢሎም። ድሕሪ 6 ዓመት 7 ዓመት ግን ነታ ኣቁስላትክን ኣይትሕኸኻ ድበላ ኣደ በዛ ሕብሪ ዓይንኺ ደስ ኣይበላን ኢሉ ካብ ኣዲስ ኣበባ፣ ካብ መቐለ፣ ካብ ኣኽሱም፣ ካብ ደደቢት ጉሒፍዋ እዩ። ነታ ስረ ዘዕጠቐቶ፣ ነታ ዝመገበቶ፣ ነታ ስርቂ ዕጥቂ እንዳሃበቶ፣ ሕሉፍ ሕሉፍ ኢቱ ከይተረፈት ወርቅን ጨርቅን ሸይጣ ከማን ስረ ዘዕጠቐቶ ኤርትራውያን ኣለዉ። ኣብዚ ዶባት ዝነበሩ ብሽም ትግርኛ ዝዛረቡ። ሓቀይ እንደዚ ደይሰሓት ሓቂ እዩ። እዚኦም ከማን ጽቡቕ ደይፈደዩና፣ ሕብሪ ዓይንኽን ደስ ኣይበለና ኢሎም ዝሰጎጉ። ኣብዚ ዘለናዮ ዘመን ግን ንኤሪትራ ሓለይቲ ተመሲሎም ብሓሶት ማለት እዩ። ሕጂ ሓደ ካብኡ እዚ ንብሎ ዘለና ባሕርና ተሸይጡ ዝበሃል ሕቶ ኣሎ። ሕጂ ባሕርና ተሸይጡ፣ ባሕርና ተፈሪሙ ክፍረም ከሎ ምስ ኢትዮጵያውያን ምስ ኣምሓሩስ ብኸመይ እዩ ክንገረና ኣለዎ? ዶባት ናትና እወ ተዓፅዩ ክዕፆ ክኽፈት ከሎ ስለምንታይ ክንገረልና ኣለዎ? ምኽንያቱ ህዝብና ክንገር ኣለዎ። እዚ ሕጂ ንውዲድ ዝጥቀምሉ ዘለዉ ንሕና ተጋሩ ኢና፣ ንሕና ኤርትራውያን ተመሲሎም ዝብሉ እቲ ቀዳማይ ሓሶት ጃንዳ ዝጥቀምሉ። ምኽንያቱ 1100 እንድሕር ሓስዮም ሲ ካብቲ 1100 100 ንረክብ ኢና። ምኽንያቱ ሓሶት ፍርቂ ስራሕ ስለ ዝበሉ እዮም። ብወግዒ እዮም ኣዊጆሞ ድብለኩም ዘለኹ። ብወግዒ ተኣዊጂ። እዚ ስቕ ኢለ ኣይኮንኩን ቁንጥር ኣቢለ ደምፃልኩም ዘለኹ። ብወግዒ ወያነ ሒዛቶ ዘላ ኣጀንዳ ሓሶት ፍርቂ ስራሕ እዩ። ኣብ ሓሶት ንዋፈር፣ ካብ ኮፍ ኢልኩም ትበልዑ፣ ኣብ እቲ ዲጂታል ዝበሃል ሓሱ ዝበለ ብወግዒ ሓደ ሰብኣይ ትግራዋይ ተሪኦሞ ስርሑ ኣብቲ ዲጂታል እዩ። ጓል 80 ዓመት ተቆነነት ኣብ ዲጂታል ክተማሂርና ቃልሲ ፈሊጥና የለና። ትግራዋይ ደንቆሮ እዩ ኣብ ዓለም። ዲጂታል ዋላ በዚ እውን ኮ ውግእ ክትብል ከለኻ እኮ ኣለዎ እኮ። ምናልባት ከምዚ ቀዳማይ ወራር፣ ሳልሳይ ወራር ከምዚ ኣቦና ስብሓት ኤፍሬም ዝበሎ ሓያል ፍላስፋ እንታይ ይብል ነይሩ? ወያነ ክትመጽእ ከላ ናብዚ ሲ ኢሉ ዝኣክል ዝመስል ዕጥቂ ዓጢቓ። ሰብ ብዘለዎ እዩ ዝዋጋእ፣ ንሕና ከዓ ብዘለና ኢና ኢሉ። ወተሃደር እንዴ ኢሉ ኣይጸግምን እየ፣ 20 መድፍዕ ተሂበካ 80 መድፍዕ ደሊ ኢሉ ባዕሉ እኮ እዩ። ግን የለን ኢሉ፣ በቲ ዘለካ ብኸመይ ጌርካ። ስለዚ ሕጂ እቶም ፍላስፋ ኣቦታትና ናይ 100 ዓመት ናይ 30 ዓመት ከሽከሽ ከሽከሽ ኣቢሎም ኣብ ሓንቲ ጣውላ ከፍ ኣቢሎም ኣብኣ ከላ ከዓ እታ ትንቢት ናቶም ትኸውን። ወያነ ነዚ ሕጂ ሒዛቶ ዘላ ኣጀንዳ እንታይ እያ ትገብር ዘላ? ብዓቢ ተበግሶ ሓሶት ፍርቂ ስራሕ ኢላ ስለ ዝኣመነት። ሕጂ ደይ መደይላ ግን እንታይ እዩ? ኩሉ ሻዕ ከምቲ ድብለኩም ኣነ ከም ሄኖክ ጸላኢ የፍርሕኒ ይፈልጥን እዩ። ከምዛ ናይ ኣቦና ስብሓት ኤፍሬም ተመንጠለካ ጸላኢኻ ምንጥል ኣብልካ፣ ዋላ መገዲ ጸኒሑ ተሓረድካ ሓረድካ፣ ዕላማ እዩ። ምኽንያቱ ትጥንቀቕ ኢኻ ኸ። እታ ዝኸፍአት ግን ንዓኻ ተመሲሉ ዝመጸካ እዩ። ኣእዳዉ ከምዚ ናይ ንኢየሱስ ክርስቶስ ከትሕዞ ከሎ ኣይሁድ ረኣኽሞ፣ ኣእዳዉ ክሰዳ ከሎ ሲ፣ ንዑ የትሕዞ ነይሩ። እታ ንዓይ ተትሕዘኒ ኢድ ንሃብ ዝመኣዲ ክብል ከሎ ኢየሱስ ክርስቶስ እንታይ እዩ? ካብ ፈተውቱ እምበር ካብ ጸላእቱ መጺኦም ኣይኮነን ኣትሒዞሞ። ካብቶም ሃዋርያ ኢሉ ዝሓረዮም፣ ካብቶም ንጹሃን ኢሉ ዝሓረዮም። ሕጂ ኣየናይ ዘፍርሓካ? እቲ ንዓኻ ተመሲሉ ዝመጽእ ሓደገኛ ኣብ ህይወትካ። ኩሉ ግዜ ክንፈልጦ ዘለና ኤርትራዊ ተመሲሉ ንኤርትራ ዝሓለየላ መስል። ሕጂ ምናልባት ብዙሓት ኣለና መንነት ኣብዚ ጁባ ገለመለ ንጥቀመሉ። መንነት ወረቐት እዩ። ነታ ወረቐት ትርጉማ ግን ክፈልጣ ኣለዎ። ሕጂ መንነት ኤርትራዊ ከም ናይ ካልእ ኣይኮነን ክንፈልጦ ዘለና ኩላህና። ከም ናይ ኣህጉር ኣፍሪካ ንኣብነት በዓል ሊብያ ናጽነት ትወሃብ ተባሂለን ወይ በዓል መሽሙ ክወሃባ ከለዋ፣ ኣብ 45 በዓል ሶማል ክወሃባ ከለዋ፣ በዓል ሱዳን ኣብ 1956 ናጽነተን ክወሃባ ከለዋ ብውድብ ሕቡራት ሃገራት ትወሃብን ተባሂሉ። በዓል ፍጡር ዝበሉ ሱዳናውያን ድሕሪ ቁርሲ ክንቅበለኩም ኢና ኢሎም። ዋላ ንዕኡ ከማን። ሕጂ እዚኦም መንነት ኣለዎም ሱዳናውያን ዝብሉ። ሕጂ እቲ መንነት ናቶምን ናትናን ዝፈላለዮ ነገር ኣሎ። ንሕና ከዓ መንነት ኤርትራውያን ኢና። ዋ፣ ንስኹም ኣይኮንኩም። እንታይ ደኣ ኢትዮጵያውያን። ዋላ ኤርትራ እንትኹም ግን ዓቕሚ ይብልኩም ስኮ ፈቲኹም ጸሊእኹም ተጨፍሊቕኩም ኢትዮጵያውያን ክትኮኑ ኣለኩም። ኣቦታትና ከምዚ ኸማይ ከምዚ ኸማኹም ኣይኮን፣ ኣዝዮም ሓያላት እዮም። ትዝክሩ እንድሕር ኮንኩም ኣነ መጽሔት ሓንቲ ዘንበብኳ ደስ ደምም እዩ። ኣብቲ ግዜ እቲ ክልተ ግዜ ሰለስተ ግዜ ንዓዲ እንግሊዝ ንኣሜሪካ ከይዶም ተማጊቶም እዮም። በዓል ኣቦና ኢብራሂም ሱልጣን፣ ኢብራሂም ሱልጣን ንዓዲ እንግሊዝ ከይዱ ካብኡ ይግባይ ተባሂሉ ንኣሜሪካ ከይዱ ክልተ ግዜ። ፍቶ ኣይትፍቶ ዓቕሚ ስለ ዘይብልኩም ኣብ ትሕቲ ኢትዮጵያ ፌደሬሽን ክትቁረኑ ኢኹም ምስ በልኩም እንታይ ኢሎሞም? መሬትኩም ከውሒ ኢሎሞም። ከውሒ ይኹን ባሕሪ ይኹን ጥራይ እታ መሬትና ሃቡና ኢሎም። ኣይግባኣካን ኢሎሞ ግን በቃ ትኣክል ግን እሞ ብገንዘብ መንግስቲ፣ ገንዘብ መንግስቲ ይነበረን ብገንዘቦም። እቶም ኣቦታትና ማዕረ ክንደይ ሓያል ናይተን ማሕበራት ገንዘብ ኣዋፂኦም ንዓዲ እንግሊዝ ከይዶም ምዃን ኣብዎም ንኣሜሪካ ከይዶም ፈትዮም ጸሊኦም ግን ክቁረኑ ኣለዎም። ክትቁረኑ ጥራሕ ዘይኮነ ግን ከይፈትኻ ከተጨፍሊቕካ ኢትዮጵያዊ መበል 14 ክልል ክትከውን ኣለካ ተባሂልና ኢና። እዚ ሕጂ ብኸምኡ ይኮነን ናጽነትና። እንተትንውሃብ ነርና ሽዑ ናጽነትናስ ከምዚ ትካቦ ምኾነ ውድብ ሕብራት ሃገራት ገለ ምስ ተባህለ ነይሩ። ከምኡ ግን ኣይኮነን ናጽነትና። ንናጽነትና ክንብል ኣቦታትና እዞም ሓያላት ዝረኣኹሞም ስድራ ቤትና ሓያላት እዮም። ነዚኣ ኸማን ፒሮ ኣይተማልኡን። እንድሕር ትዝክሩ ኮንኩም ሓደ ንሜዳ ከይድ ከሎ ሓንቲ ኮሹፍ ሓዳስ እዩ ዝገዝእ። ሓዳስ ኮሹፍ ክኸይድ ምዃኑ ወይ ጫማ ሓድሽ ተገዚኡ ስለ ዘየለ ኩሉ ግዜ ትጥርጥሮ ኢኻ። ናበይ ደኣ እዩ ዝኸይድ ዘሎ? ሕጂ ካብቲ ዕላል ናይ ኣቦታትና ዝገብረላ ደልዩ ናበይ እዩ? ምክንያቱ እንድሕር ተነጊሩ ክኸይድ ከሎ ገለ ስድራኻ ወንበዴ ክብሉ እዩ፣ ኣይንገርን ኢኻ። ሽዑ ክጠፍእ መንእሰይ ናብ በዓል እዩ ትኸይድ። ነዚ ሒዞም ከይዶም ምናልባት እዛ ዝረኣኹማ ሳሕል ትፈልጥዋ ኢኹም። ሳሕል ዘይፈልጥ ኣሎ ድዩ? ሳሕል ኮፍ ኢልካ ገረብ ተፅለሉ ከማን ብዙሕ የለን። ሕጂ ከዓ ዕድል ተረኺብካ ኣብቲ ማይ ዝውሕዘሉ ዓዳይ ወዲ ዓዳይ ተዘይረኺብካስ የለን። ሳህራ እዩ። ከም በዓል እንተሪእኹሞ ሚዒጥር ተሪእኹሞ ሳህራ እዩ። ኣብ ገለ ገለ ዓዳይ ክትረክብ ኣለካ ተዘይኮይኑ በቃ ሳህራ ሳህራ እዩ። እዚ ኩሉ ኣብኡ ከይዶም ኣቦታትና እንታይ ክገብሩ እዮም ከይዶም? ነዛ መንነት ኤርትራ ክደልዩ እዮም ከይዶም። ነታ መንነት የላን ዝበልዎ ንዓ ከምፅዋ እዮም ከይዶም። ናብኡ ከምፅዋ ከለዉ ግን መሪር ዋጋ ክኸፍሉላ ምዃኖም ይፈልጡ እዮም። ምናልባት ገድሊ ዝኾነ ብሬን ምትኳስ ገለ መለ ገለ ሓያል መንግስቲ ደምስሎ ገለ ይመስሎም ከም ሰብ። መሪሕነት እዩ ዝሓየለ እምበር ወታደር ጥራሕ ኣይኮነን ሓያል። መራሒ እንተዘይብሉ ወታደር ዋጋ የብሉን። ከምዚ ኣቦና ውጩ ዝበሎ ወዲ ኢታይስ እንታይ ኢሉ? ሓያል ሰራዊት ክኸውን እንተኮይኑስ ሓያል ሓላፊ ክህልዎ ኣለዎ ኢሉ። ኣብ ሓደ ጎቦ ተሓቢኡ ሲ እቶ እብለካ ኣለኹ እንድሕር ትብሎ ኮንካስ ሰራዊት ሓንሳእ እንድሕር ማዕኮር ሂቡ ኣይምለስን ኢሉ። ሓያል መራሒ እንተለዎ እሞ ከዓ ሰራዊት ኤርትራ ኢሉ ኣይሰዓርን እዩ ሓደ ዕደ ኢሉ። ካብ ተመክሮ ናተይ ዝበለ እዩ ማለት እዩ። ሕጂ ሓያል መራሒ እንተዘይብሉ ወታደር ዋጋ የብሉን። ሓያል መሪሕነት እንተዘይህልዎ ህዝባዊ ግንባር መንግስቲ ኣይምኾነን። እንታይ ደኣ ስራሕ ሸፋቱ ከምዚ ናይ ጀብሃ ሪኢኹማ ሓንሳእ ናይ ሳበ ትበሃል፣ ሓንሳእ ናይ ገለ ትበሃል፣ ሓንሳእ ናይ ሳግም ትኸውን ትመቃቐል ማለት እዩ። መሪሕነት ስለ ዘየለ መሪሕነት ህዝባዊ ግንባር ፒሮ ሒዙ ታንኪ ሒዙ ከይዱ ክኣቱ ከሎ ሓደ መሪሕነት እዩ፣ ውዳበ እዩ፣ ንቕሓት እዩ። እሞ ከምኡ እንዳበሉ ኸ ንህዝቢ ኣንቂሖም ወዲቦም ህዝቢ መንግስትን ኢድን ጓንትን እዩ ነይሩ። ምስጢር ሰውርኡ ዘየሕለፈ ገባር ኣደ ኣቦ የለን። ንምስጢር ሰውርኣ ህይወታ ዘይከፈለት ኣደ ወይ ኣቦ የለን። ነዚ መንነት እዚ ምስ ኣምጻእና እዚ መንነት እዚ ትርጉሙ ማዕረ ክንደይ ክቡር ምዃኑ ክንፈልጥ ይግባኣና። ትርጉሙ ዝፈልጦ ዳ ኤርትራዊ ዝብል እምበር ብሽም ወረቐት ኢሉ ተዓሲቡ ዝሽየጥ ኤርትራዊ እንተበለኩም ወይ በቦ ወይ በደ ተወልጀ ከበር ኣይትግበሩ። ኤርትራዊ ሕጂ ንሕና እቲ እሱ ድብሎ ትርጉሙ ክንፈልጦ ይግባኣና። እቲ እሱ ድብሎ ንሕና እንታይ እዮም ዝብሉ ዘለዉ ሕጂ? ባሕርና ተሸይጡ። ባሕሪ ኤርትራ ከመይ ገይሩ ንመን ይሽየጥ? ነምሓሩ ተሸይጡ። ሕጂ ራእይ እቶም ተጋሩ እቶም ርጉማት ምዃኖም። ኣበይ ገብሩ ኣስራት ዝረኣኹም ሓባል ጀብሃ ዓይኑ እንቁዳቶ ክፉእ ስለ ዝኾነ ግብሩ። እዚ ዝረኣኹም ሓባል ጀብሃ እንቁዳቶ ተታኾይሱ ገለ መለ ነቆረ ከይመስለኩም። እዚ ሓባል ሓደ ዓይኑ ዝረኣኹሞ ናይ ባሕሪ ጉዳይ ናብቲ መፅሓፍ ኣስፊርዎ ዘሎ ኣረኣያ ክግበረሉ እኒኦ። ወብዘይ ባሕርማ ኣይነብርን ኢና። ባሕሪ ስለ ዘይብሎም ንባሕሪ ክብሉ ቀዳማይ ወራር ኣውጆም። ስኑድ ኣለኩም ኣብኡ ታሪክ ናይ ኣቦና ስብሓት ኤፍሬም። ንባሕሪ ክብሉ እዮም እው ድሕሪ ባሕሪ ነስመራ ምእታው ካልእ ዋላ ሓንቲ ይነበሮም ስትራተጂ ኢሉ ሓንቲ ዝፈልጥዎ ኣይነበረን። ዋላ ካብ ምሩኻቶም ይኹን ዋላ ካብ ካልእ እንድሕር ሪኢኹሞ እቲ ታሪክ ናይ ትግራይ ንባሕሪ ንባፅዕን ነስመራን ምእታው ጥራይ ካልእ ዋላ ሓንቲ ኣይነበረን። ትግራዋይ ተመሊሱ ሕጂ ግን እንታይ ይብል? ሓላይ ባሕሪ ኮይኑ ባሕርና ተሸይጡ ነምሓሩ። ባሕርና ተሸይጡ ንደርጊ ወሪኦም ዝብሉካ ደርጊ ሓደ ስርዓት እዩ። እዚ ከም ኩርኩር ኣብ ጋቢያ ድዓቢ ዘሎ ኣብ ዓዲ ገዲፉ ኣብ ዚምባብዌ እሱ ስርዓት ደርጊ ይበሃል ነይሩ። ፈሪሱ፣ ተደምሲሱ፣ ጠቕላላ ሓሙኽሽቲ ተቐይሩ። ድሕሪኡ ስርዓት ማሕበር ለማኖ ትግራይ ዝብል ከዓ ቆይሙ። እዚ ስርዓት ማሕበር ለማኖ ትግራይ ዕጥቆ ነርና፣ ስንቆ ነርና፣ ዝናሩ ነርና፣ ሓለውቱ ነርና። መንግስቲ ክኸውን ባዕልና ፈሪምና ኮፍ ኣቢልናዮ ኣብ ኣራት ኪሎ ኣዲስ ኣበባ። እዚ መንግስቲ እዚ ግን እንታይ ይገብር? ንዓና ንምድምሳስን ንባሕርናን ንመሬትናን ንምውራር ቀዳማይ ወራር፣ ካልኣይ ወራር፣ ሳልሳይ ወራር እዚ መኺኑ። ሕጂ እንታይ ይብሉ እቶም ተጋሩ ሓይለይቲ ተመሲሎም ፍርቂ ስራሕ ባሕርናሲ ተሸይጡ ንመን? ንደርጊ። ደርጊ ዝበሃል የለን ኣብኡ። ደርጊ ዝበሃል የለን። እዚ ኢህወደግ ዝበሃል ዘሎ ባንዴራ ናይ ትግራይ እኮ ስጋዕ ጅላ ፎርሙላ ድያ ዝጥቀሙላ ድያ ንዓና ኣይእትወና ኣብኡ ኣቲና ትንተና ሂብና። እታ ባንዴራ ኣላ፣ እቲ ስርዓት ናይ ኢህወደግ ኣሎ። ኣበይ ኣብ ኣዲስ ኣበባ ኣሎ ስርዓት ኢህወደግ? እቲ ሕጊ ናይ ኢህወደግ ማለት እዩ። ሕጂ ምናልባት እናተቐየረ እናተቐየረ ከይዳ ኣሎ ድዩ? እወ፣ ንዕኦም ንግደፉ። ኣብኡ ኣይንኣቱን ኢና። ንትግራዋይ ክነረድእ ከዓ ንሃመማ እዚስ ሓዊኡ ከይትኣቱ ኢልካ ኣይተረድኦን ኢኻ። ጥራይ ድብላዕ ድስተ ሃለዎ ስቕ ኢሉ ይድኣትዎ ሃመማ። ድሕሪ ሪኢኹም ኮንኩም ብፍላይ ንሕና ኣነ ሃመማ ዝበዝሐ ዓብየ ዝጋሽ ባርካ ተሪኦሞ ሽው ኢሉ ኣብ ፀባ ኣቱ፣ ኣብ ሻሂ ኣቱ፣ ኣብ ቡን ኣቱ ሰላም ኢሉ ከላእካ መቸም ርጉም እዩ ሃመማ። ትግራዋይ ከዓ ከምኡ እዩ። ሕጂ ከተረድኦ ኣይትኽእልን ኢኻ። ከንዲ ደካ ኣይትብሎን ኢኻ። ሃመማ ከንዲ ደካ ኢልካ ዲኻ። ባዕሉ እዩ ዝኣትዋ ዘሎ። ንዓ እቶ ኢልካ ኣብ ሓዊ ኢትኻ። ስለዚ ክነረድኦም ስለ ዘይንኽእል ሕጂ ነቲ ስራሕ ሒዞሞ ዘለዉ ሕጂ እቲ ኢህወደግን ባንዴራ ኢህወደግን ኣብ ኣዲስ ኣበባ ኣሎ ስጋዕ ሕጂ። ኣየናይ ደርጊ ዳ እሞ ዝወራ ዘሎ ንባሕሪ ኢልካ ሓቲትካዮ ንመልሲ የለን። ንኣብይ ኣሕመድ ኣጨኒቖሞ እንታይ ተፈራሪምካ እንታይ መለስ ዝፈረሞ እኮ እዩ። ልእላዊ መሬት ኤርትራ ንሕና ክንወፅእ ኢና በቲ ውዕል ኣልጀርስ ተቐይድና ክንከይድ ኢና። ኦኬ ውፁ። መዓስ ወፁ? ድሕሪ ፅባሕ ወፁ። ወያነ ብሓይሉ ኮፍ ኢሉ ባድመ፣ ወያነ ኮፍ ኢሉ ኣብ ፀሮና፣ ከምኡ ኢልኩም ትሓስቡ ኤርትራውያን ከይትብሉ። ኣናፍራ ቆቋሕ ዘይፈልጥ ሰብ ኣይሃዳናይን። መሪሕነት ኣቦና ኣዴና ህዝባዊ ግንባር ዘይንፈልጥ ተኾይና ዓሸሽ ኢና። ርግኣት መንፈስ ክህልወና ኣሎ፣ እምነት ክህልወና ኣሎ። ወዲ ሰብ ኣብ ዕላምኡ ኣማኒ ክኸውን ኣሎ። ሕጂ ንሕና እንታይ ኢና ንብል ዘለና? ምናልባት እዚ ንዓና ተመሲሎም ባሕርና ተሸይጡ፣ ባሕሪ ኤርትራ እዚ ክቡር ደም ዋጋ ዝተኸፍሎ። ንሳቶም እኮ ባዕልና ንባፅዕ ሓሪርናዮ እኮ ኢሎም ኸም ፈንቅል እኮ ንሕና ኢና ሓራ ጌርና። ትግራዋይ ጥር ዝብል ኣይነበረን። ለማናይ ተነይሩ ምናልባሽ ካብ ታሪኽና እሱ ንብል ትግራዋይ ኣይነበረን ኣብኡ። ባዕልና ሰሪሕናዮ። ሕጂ ሓሶት እንታይ ፍርቂ ሓይሊ እዩ። Thank you ጓል ሃይለ፣ ነመስግነኪ። ሕጂ ኩሉ ግዜ እንታይ እዩ? እሳቶም ሓሶት ፍርቂ ስራሕ ስለ ዝኾነ ነዚ ሓሶት እዚ ሕጂ ብዛዕባ ባሕሪ ይሓቱ። ሓለይቲ መሲሎም ባሕሪ ኤርትራ ንኤርትራዊ ጥራይ ዝምልከቶ። ንመን? ነቲ ሕር ኤርትራዊ መንነት ዝኣምን፣ ነቲ ኣብ መትከል ህዝብን መንግስትን ክሳዱ ዝስየፍ ወዲ ሰብ ሓንሳ እዩ ድውለድ፣ ካልኣይ ኣይድገምን እዩ። ንሞት ከይትፈርሑ፣ ኣብ ዕላማ ዝነቐፀ ሰብ ይቀንፀል። ብዘይ መዓልቲ ከዓ ሰብ ኣይመውትን እዩ። ዝሞቱ ነይሮም ኣቦታትና ሞቱ። ዋጋ ተኸፊሎም ድም ንዋጋ ዝተኸፈልካ ክፈሎ። ንዕላማኻ እንዲ ተቐንፀል፣ ንዕላማኻ ተፀላእ፣ ንዕላማኻ ተሰየፍ። እምነት እኮ እዩ። ነቶም እምነት ዘይብሎም ናይ ገንዘብ ንዓና ተመሲሎም ብዛዕባ ባሕሪ ዋጋ ዕዳጋ ክኣትዉ እንታይ ወትዮም እዚኦም? መሪሕነት ህዝባዊ ግንባር ኣይኮነን ዶ ኣምሓራይ፣ ኣይኮነን ዶ ኦሮሞታይ፣ ኣይኮነን ዶ ዓጋመ ትግራወታይ ከሽክዖ ንልዕሊ 80 ዓመት ኣብ ፖለቲካ ዘለዉ ኣቦታት ኣለዉ። ምሽ ሕጂ ወዲ 40 ወዲ 50 ኣንጊሶም ንልዕሊ 80 ዓመት ኣብ ፖለቲካ ዘለዉ ኣለዉ ኣቦታት። ህይወቶም ኩሉ ፖለቲካ ፍላስፋ። ፖለቲካ ንስእልካ ንሽም ኣይኮነን፣ ፍልስፍና ዘለዎ ፖለቲካ። ብፍልስፍና ፖለቲካ ንህዝባዊ ግንባር መን እዩ? ሩት እኮ እዩ። ሱር ትፈልጥዎ ዲኹም? ሱር ትሕጎሱ ዶ ኸማይ ኣቦታትና እዚኦም ምዃኖም? ትሕጎሱ ዶ ከምዚ ኸማይ እዚአን ኣዴታትና ምዃነን? ኣብ ዓለም እቲ ዘሐጉሰካ ኤርትራዊ መንነት ጥራይ። ናይ ብሓቂ እንተኣሚንካለይ ግን፣ ናይ ብሓቂ እቲ መንነት ብዕምቆት እንተፈሊጥካ፣ ኤርትራዊ መንነት ጸጋ እዩ። ኤርትራዊ መንነት ሓበን እዩ። ኤርትራዊ መንነት ክብረት እዩ። ኤርትራዊ መንነት ኣብ ዓለም ደሊኻ ዘይርከብ ጸጋ እዩ። እዘን ንሪአን ዘለና ኤውሮጳ፣ ኣሜሪካ፣ ኤርትራዊ ዝብል መንነት ክትሪአን ከለኻ ከምዚ ናይ መጽሓፍ ቅዱስ ቀጥቀጥ እዩ ደብለን። ኩሉ ሰብ ዝኸይድ ኣምሓራይ ኤርትራዊ ተባሂሉ ወረቐት ተዋሂቡ፣ ኦሮሞ ወረቐት ተዋሂቡ፣ ሶማል ተዋሂቡ፣ ገለ ተዋሂቡ፣ ትግራዋይ ተዋሂቡ። ንምንታይ ተዋሂቡ? ነዛ ንሪኣ ዘለና ኣህጉር ኣፍሪቃ ዓይኒ ዘይብላ ሓንቲ ዓይኒ ዘላታ ኤርትራ እያ። ህዝባን መንግስታን ንዓ ክዕውርዋ እንድሕር ደልዮም ቢልዮናት ዶላራት ክገዝኡ ኣለዎም። ሕጂ ካብቶም ቀዳሞት መጋበርቲ ዝነበሩ እዚኦም ንረኣናዮ ማሕበር ለማኖ ትግራይ ሱዳን እውን ምስኦም ነይራ ማለት እዩ። እዚኦም ሕጂ ብዛዕባ ባሕሪ ክጣበቁ እንድሕር ኮይኖም፣ ብዛዕባ ባሕሪ ክዛረቡ፣ እዚ ባሕሪ ኤርትራውያን ንኤርትራዊ ጥራሕ እዩ ዝምልከቱ። ልዕሊ መሪሕነት ህዝባዊ ግንባርን ውድብ ወይ ከዓ መንግስቲ ኤርትራ፣ ልዕሊ ህዝቢ ኤርትራ ንባሕሪ ኤርትራ ዝሓልየሉ ፍጡር የለን። ብጎንደር ምጻእ፣ ብጎጃም ምጻእ፣ ብመቐለ ምጻእ፣ ብኣኽሱም ምጻእ፣ ብዓድዋ ምጻእ፣ ኣብዚ ጥርጥር የለን። ባሕርና ደምና ከፊልናሉ ኢና። ባሕርና ዓጽምቲ ከፊልናሉ። መን ከስተንፍሰሉ? ሓደ መፂኡ ሸቃጣይ ርኢና፣ ባንዴራ ኤርትራ ተሳኢሉ መፂኡ። ዝኾነ ቱሪስት ክመፅእ ክእል እዩ። ትግራዋይ ይምፃእ፣ ኣምሓራ ይምፃእ፣ ልእላዊ መሬት ኤርትራ ምዃኑ ግን እመን። ኣብዚ መፂኡ ዝገብሮ የለን። ፎርጅድ ገንዘብ ሒዞም ክመፁ እዮም፣ ኣፅዋር ሒዞም ክመፁ እዮም፣ ረስሓት እዮም። ኩሉ ሕማቕ ነገር ዘበለ ሒዞም ክመፁ። ኣብ ኤርትራ ግን በይት ኣይብሎም። ፈላሲ ኮይኑ ክመፅእ፣ ጓል ኮይኑ ክመፅእ ወዲ ኣይረኣናን ዲና? ሓቂ ዝረኣናዮ ኣብዛ ናይ 6 ወርሒስ ብዙሕ ኢና ርኢና። ምክንያቱ እቲ ረሳሕ ገብሮም ከም ዓዶም ይመስሎም። ኣብ ዓድና ግን ከምኡ የለን። ሰማይ ጠቀስ ፈላሲ ኣሎ። ኣብኡ እዮም ዝሓርኡ ተጋሩ። ኢትዮጵያን ኣብኡ እዮም ዝሓርኡ፣ ባህሮም ረሳሓት እዮም። ኣብኡ ሸኑ፣ ኣብኡ ሓድሩ፣ ኣብኡ ወልዱ፣ ኣብኡ ዘምዱ። ዝኾነ ይኹን ናይ ትግራይ መስርሕ እዚ እቲ ረሳሕ ባህሪኦም ኣብ ኤርትራ መፂኦም ክደግሞ ኖ፣ ደይግባእ። ህዝብን መንግስትን ኤርትራ ከምዛ ወረቐት ፃዕዳ እዩ። ቀልቀፍቀፍ ዝበለ ኣብኣ ረኸባ፣ ወስ ዝበለ ኣብኣ ረኸባ። ምኽንያቱ ኣብ 1991 ዘይኮነ በረኻ ክወፅእ ከሎ መሬታን ባሕራን ኣየራን ህዝባን ሃገራን ሓራ ክገብር ብሉፃን ሕሩያን ዝኸፈለ መሪሕነት ህዝባዊ ግንባር ብደቁ ዝፃወት የለን። ሕጂ ከዓ ብሰማእታት ዝቋመሩ ኣይሰኣኑን እዮም። ኣምሲሎም ሰማእታት፣ ኣምሲሎም እሱራት ይብሉ። እዚ ሕጂ ተምሳል እዩ። ተምሳል እዚ ናይ ወያነ ዝሰዶ ዘሎ ሕጂ ሓደ ካብዚ ናይ ዲጂታል ማለት እዩ። እዞም ዲጂታል ሕጂ ዝሰዱ ዘለዉ ይኣክል ገለመለ ኤርትራውያን ኢልኩም ትሓስቡ ዶ? ኣይኮነን። ካብቲ ሓሶት ዕሱብነት ናይ ትግራይ እዩ። ካብቲ ሓሶት ዕሱብነት ናይ ትግራይ እዩ። ዝኾነ ኤርትራዊ ንኤርትራ ክብድል ኢሉ ዝትስእ የለን። እዞም ተዋፊሮም ዘለዉ ብገንዘብ ዝጨንዎ ገንዘብ፣ ረሳሕ ገንዘብ ናይ ትግራይ ግን ኩሎም እንታይ እዮም? ዕሱባት ናይ ትግራይ። ወረቐት ክህልዎም ይኽእል እዩ። መንነት ኤርትራ ብኸመይ ከም ዝመፀ ዘይፈልጡ ግን ከብዶም ዘመዶም፣ ከምዚ ቀደም ድብለኩም ኣብ ክሳዶም ዘመዶም፣ ወላ ሓንቲ ካልእ ዘመድ የብሎም። ነይሮም እኮ እዮም ኣብ ዘበነ ደርጊ እኮ፣ ኣብ ዘበነ ሃይለ ስላሴ ኣቦታትና ኣይተንጠልጠልቱ እዮም ኣብ ማርያም ግንቢ። ሓሶት ድዩ ዝመስለኩም? ሓቂ እኮ። ካብቶም ጠንጠልጠሉ ኣቦታትና ከለዉ ጠልጠል ዝበለው ብህይወቶም እዚኦም ኣቦታትና እዮም። ማህፀነን ብሳንጃ ኣይተቐደዳን ድየን ኣዴታትና? መን ከምኡ ገይርወን? ኤርትራዊ ተባሂሉ ወይ ትግራዋይ ዕሱብ ኮይኑ ቋንቋ ትግርኛ ዝኽእል ሰብ ወይ ቋንቋ ብሌን ወይ ቋንቋ ዓፋር ዝኽእል ሰብ ተባሂሉ እዚኦም ዕሱባት ተባሂሎም ከዓ እዚ ሽግር ዝወርድ ነይሩ። ሕጂ ብዛዕባ ባሕሪ ክዛረብ ይሂ ንምንታይ ደይንገረና፣ ይሂ ንምንታይ ደይንፈልጥ? ዋ እንታይ ኣፍሊጥዎ ህዝቢ? ህዝቢ እቲ ንዕኡ ኢሉ ዝኣመኖ ደቁ ዝወፈየ ህዝቢ ኤርትራ ንመንግስቲ ኤርትራ ከም ፃዕዳ ኢዱ ይፈትዎ፣ ከም ፃዕዳ ኢዱ ከዓ ብሊፁ ይርእዮ። መንግስቲ ኤርትራ እንተዘይህሉ ኤርትራ ይምሃለወት። መንግስቲ ኤርትራ ዕሱብ ነይሩ ተትኸውን ከም ናይ ማሕበር ለማኖ ትግራይ፣ ከም ናይ በዓል በሽር ዶ፣ ከም ናይ በዓል ገዳፊ ዶ፣ ከም ናይ በዓል ገለ ገንዘቦም ኣብ ክሻ ድእትዉ ነይሮም ተትኾን ኣይምሃለወን። ከም ኤርትራ ዝተፈተነት ሃገር ኣሎ? 6 መዓልቲ ኣይትቕንን እንተትፍተን ነይራ። 6 መዓልቲ ይትቕንን። ከም ሊብያ ድህብትም ኣሎ ድዩ? ክንደይ ወርሒ ወሲድሉ ንሊብያ? 3 ወርሒ እንኳን ኣይወሰደሉ። ከም ሊብያ ከም ኤርትራ ዝተፈተነ ግን የለን። ኣነ ንስኹም ሓደ ካብቲ ፈተና ኢና። ሃገር ጓሕጉሕና፣ ከላሽና ኣቐሚጥና፣ ታንክና ኣቐሚጥና፣ ሓላፍነትና ሽጉጥና ኣቐሚጥና ኢና ኩላህና ራሕሪሕና መጥና እዛ ሃገር። ንመን ገዲፍና? ተደልዮም ሶማል ሰድዋ፣ ተደልዮም የመን ሰድዋ፣ ተደልዮም ዓጋመ ሰድዋ። ተወሲዳ? ኣይተወሰደትን። ገድሊ ህዝባዊ ግንባር 3 ሚልዮን ኣይኮነን ተቃሊስሉ። እቶም ንዓ ኢሎም ዝተወልዱ እዮም ተቃሊሶምላ። እቶም ንዓ ኢሎም ዝተወልዱ እንተ ደቂ 80፣ እንተ ደቂ 50፣ እንተ ደቂ 30፣ እንተ ደቂ 10 ግን ደው ኣቢሎም። መን እዩ ደው ኣቢልዎ ግን? እቲ መፍትሕ ናይ ህዝባዊ ግንባር እዩ። መፍትሕ ህዝባዊ ግንባር ኣነ ንስኹምን ኣይንፈልጦን ኢና። እቲ መፍትሕ ግን ብድብድቡ እንታይ ንብሎ ብላዕሊ? እንታይ ኢና ንብሎ ብላዕሊ? ከምዛ ኣቦና ወልደ ወልደ ማርያም ዝበላ ረፈረንደም ከድምፅ ከሎ ከምዚኣ ገይርዋ። ኣቦና ሪኢኹሞ ኢኹም እንታይ ከፊልላ ንኤርትራ ንፈልጥ ኢና። እዛ ሃገር እዚኣ እግዚኣብሔር ባሪኽዋን ቀዲስዋን እዩ እሞ ነዛ ዘውዲ እዚኣ ዝተንከፋ ግን ወይልኡ። ኣብኡ ኣላ ኣብቲ መፍትሕ ሕጂ ሰብ። ሓንቲ እታ መፍትሕ ካብታ ዝተባረኸ ዝተቐደሰት ነዛ ዘንጊ እዚኣ ዝተንከፈ ግን ወይልኡ ክብል ከሎ ወይልኡ። መን እዮም እቶም ወይልኡ ዝብሉ? እታ መፍትሕ ሒዞማ ዘለዉ። ኣብቲ ውሽጢ እንታይ ኣሎ? ኣነ ንስኹምን ኣይንፈልጦን ኢና። ወይልኡ ግን ትብል ኣላ። ወይልኡ ነዛ ወይልኡ ዝበለ ኣሜሪካዊ ፈቲኑ፣ ካናዳዊ ፈቲኑ። ሓቀይ እንዲ ኣምባሲና እኮ ካብ ካናዳ ተሰጒጉ ኪድ ውፃእ ኢሎም። 200 ተኸፊል ኢኻ። ኣብ ዓዲ እንግሊዝ እኮ ይተዓፆ 200 ተባሂሉ እኮ እዩ። ኣብ ሆላንድ እኮ ተዓፂ እኮ እዩ። ኣይተፈተነን እዩ ዝዓለም። 200 ደይኮነ ክንደይ ካብ ሚእቲ ነፍሲ ወከፍ ትኸፍሉ? ብፍላይ እቶም ኣብ ዘለኹም ንኣሽቱ ተወሊድኩም ዳዕባ ክንደይ ትኸፍሉ? ብዛ ዓዲ ዘለኹም ስራሕ 30 ካብ ሚእቲ፣ 40 ካብ ሚእቲ፣ 50 ካብ ሚእቲ፣ 60 ካብ ሚእቲ ቀረፅ ትኸፍሉ። ንሕና 0.2 ኢና ንብል ዘለና። 0.2 ካብ ሚእቲ፣ 0.2። እዚኣ ነዛ ስፍራ ጀጋኑ መህነፂ፣ ነዛ ስፍራ ጀጋኑ እዚኣ ህላዊኣ ንመረጋገፂ እንተኸፈልናላስ እንታይ ሓቢጥዎ? ረሃፅና እዩ፣ ገንዘብና እዩ። ነታ ክትምዕብል ዘይደልይዋ ዘሎ ሃገር ንዓኣ ንምግባር ግን ደሎን ዘየለን ገይሮም ከዓ ምስ ሓሰውቲ ተሻሪኾም ከዓ ፋሕፋሕ ከብሉና ፈቲኖም። ኣብቲ ናትና ትብዓትን ጅግነትን ደይኮንኩ ግን ሕጂ ዝገልፅ እዚኦም ንዓና ተመሲሎም ወያነ ዝጥቀምሉ ዘለዉ ሓሶት ፍርቂ ስራሕ እዩ ዝብሉ ዘለዉ። ብዛዕባ ባሕሪ ክንገረና ኣይንገሩን እዩ ዝኾነ ትግራዋይ። ዝኾነ ባሕርና ግን ናትና እዩ፣ ዋናታት ኣለዎ። ሓይሊ ባሕሪ ኤርትራ በሃል ኮይዱ ክትናፈሱ ተደሊኹም ዋላ እቲ ዓሳ ከማን ከምዚ ባዕሉ ከዛውረኩም ይኽእል እዩ። ኣብኡ ተኸይድኩም ባሕሪ ኣለና። ባሕርና ግን ብሉፃን ሕሩያን ዝኸፈልናሉ እዩ። ቻይናዊ ኣይውክሎ፣ ጃፓን ኣይውክሎ፣ ካልእ ኣይውክሎ። ባዕልና ንባዕልና ስለ ዘምፃናዮ ወይልኡ ንባሕሪ ዝትንክፍ። ሓደ ካብቲ ዘውዲ ባሕሪ እኮ ነዛ ዘውዲ እዚኣ ክብል ከሎ ኣቦና ወልደ ወልደ ማርያም ነዛ ዘውዲ እዚኣ ዝትንክፋ የለን። ዋላ ባሕርና እቲ ዝፀረየ ኣብ ዓለም ባሕሪ ኤርትራ እዩ። ካብ ሓለዋ ምድሪ ሓለዋ ባሕሪ ከም ዝሕይል ሓይሊ ባሕሪ ናትና እዮም ዝዛረቡ። ለይትን ቀትርን ሰለም ኣቢሎም ኣይፈልጥን እዮም። ዝክሮም ዶ እንግሊዛውያን ክተሓዙ ከሎ መን ይሒዝዎም? ሓይሊ ባሕሪ ኤርትራ ሒዝዎም። ሞቶስካፎም ንዕኦም ማሪኹ ኣሲሩ ጨፍጪፉ ንዓዶም ሰዲድዎም። ሓይሊ ባሕሪ ኤርትራ ከም ናይ ካልእ ባሕሪ ግን ድሌቶም ይሕምስሉ። ኣብኡ ይቆረፅ ግብሩ፣ ኣብኡ ሸፋቱ ገብሩ፣ ከምኡ የለን ኣብ ባሕሪ ኤርትራ። ስለዚ ብዛዕባ ባሕሪ ኤርትራ ንሓይሊ ባሕሪ ኤርትራ ንመንግስቲ ኤርትራ ዝምልከቶ ብዛዕባ ባሕሪ ንደርጊ ዶ ደርጊ ዝበሃል የለን ኣብ ባሕሪ። ደርጊ ዝበሃል የለን። እቲ ኢህወደግ ዝበሃል ኣብ ኣዲስ ኣበባ ኣሎ፣ ኣብ መቐለ ኣሎ ተሓቢኡ። እዛ መቐለ ዝብሎ ንረ ጭፍራ ካሊእ እዩ። መንግስቲ ትግራይ ኢሉ ኣውጂ። ኣብ ዓለም ዝገርመኩም ከም ትግራዋይ ዘይሓፍር የለን። ዋላ ኣብ ማስ ሜድያ ሲ መንግስቲ ትግራይ ኢሎም ዝዛረቡ። መንግስቲ እንታይ ማለት ድዩ? ዋ፣ ኣብ ዞባ ጋሽ ባርካ ዘሎስ መንግስቲ ዞባ ጋሽ ባርካ ኢሉ ይእውጅ? ሕሰቡ። ኣነ ንህብን ሃመማን እየ ደዛምዶ። ትግራዋይ ስኽፍ ከይብለኩም ሃመማ እዩ። መንግስትስ ባዕሉ መንግስቲ ትግራይ ኢሉ ዝዛረብ። መንግስቲ ኦሮሞ ኢልኩም ተዛሪቡ ሰሚዕኹም ትፈልጡ? መንግስቲ ኣምሓራ ኢሉ ተዛሪቡ ሰሚዕኹም ትፈልጡ ኣብ ማስ ሜድያ? ከመይ ገይሩ ደኣ መንግስቲ ትግራይ ተኣውጁ? ኢትዮጵያ ሓንቲ እያ። ከመይ ገይሩ ትግራዋይስ መንግስቲ ኣውጁ ባዕሉ? ኣይሓንኽን። ዘይሓንኽ ድሙሲ ትግራዋይ ሽሙ። ትግራዋይ ሽሙ ቃል ብቃሉ። ባዕሉስ መንግስቲ እውጃ እሞ ከዓ ማስ ሜድያ ዝዛረብ። ስለዚ ማዕረ ክንደይ ዘይሓፍር፣ ዘይሕንኾ ሓሶት ፍርቂ ስራሕ ኢሉ ምዃኑ ስለ ዝኣምንሉ ንሓሶት ከምኡ ኢሎም ዝርግሑ። መንግስቲ ዝበሃል ግን ኣብ ትግራይ የለን። ትፈልጡ ዘለኩም መንግስቲ ትግራይ የለ፣ ዋላ ገለመለ የለ። እዚ መንግስቲ ዝበሃል ቅድም ትርጉሙ ስለ ዘይፈልጥዎ ትርጉሙ ክፈልጥዎ ኣለዎ። መንግስቲ ኣምሓራ የለ፣ መንግስቲ ኦሮሞ የለ፣ መንግስቲ ትግራይ የለ። መንግስቲ ኢትዮጵያ ግን ኣሎ። ቀዳማይ ሚኒስተር ኣብይ ኣሕመድ፣ ሚኒስትሪ ምክልኻል ለማ መንገርሳ፣ ሚኒስትሪ ወፃኢ ጉዳያት መን እዩ? ኣንዳርጋቸው ገዙ ዶ ዋላ መን ኢኹም ትብልዎ ገለመለ። እዚኦም ኣብቲ ኢትዮጵያ ድሎ፣ እዚኦም ናይ ኢትዮጵያ መራሕቲ እዮም። ስለዚ ንሕና ምስኦም ኢና ንዘራረብ፣ ምስኦም ኢና ከዓ ንሰርሕ። መንግስቲ ትግራይ ዝበሃል ግን የለን። ስለዚ ከየዳናጉርና ነዚ ዝጥቀምሉ ዘለዉ ብዛዕባ ባሕሪ፣ ባሕርና እምበር ባሕሪ ትግራይ ኣይኮነን፣ ባሕሪ ኣምሓራ ኣይኮነን፣ ባሕሪ ኦሮሞ፣ እዚ ከዓ ኣይምልከቶም። ባሕርና ንዝደለናዮ ነካርዮ፣ ንዝደለናዮ ነእትወሉ፣ ንዝደለናዮ ከዓ ነውፀሉ። ኣብ ዝደለናዮ ሰዓት ከዓ ድልየትና ንገብሮ። ወነንቲ ባዕልና ስለ ዝኾነ። ንምንታይ ኢና ዋጋ ከፊልና? ባሕርና ድልየትና ክንገብሮ እኳ ኢና። ዶባት እዚ ወደብ ገለ መለ ገለ፣ ዋላ 20 ወደባት ንግበር። ሕማም ኣለና። ዋላ ብሕጂ 30 40 ክንሰርሕ ኢና። ኣለና ጸጋ መሊኡ ኣብ ኤርትራ። ስለዚ ዕድመ ንመሪሕነት ህዝባዊ ግንባር ዓቕልን ትዕግስትን የድልየና እሞ እዚ ትግራይ ዝጥቀምሉ ዘሎ ሓሶት ፍርቂ ስራሕ ኢሎም ኣምኑ ብወግዒ ከዓ ኣውጅሎሞ ሓሶት ይኹን። ነዚ ንሓሶት ናቶም ከዓ ትፈልጡ እንዲኹም። እዚ መደብና መደብ ደቂ ሓደ ልቢ ልክዕ እንታይ ትገብሮም? በረኪና ኣብኡ እቱ ምስ በሉ ፋሕ ፋሕ ኢሎም የለን። ሓራይ ዶብ ተዓፅዩ ምዕፀዊ ምኽንያት እነገረና። ዋዕ ናይ መን ዶብ እዩ ተዓፅዩ? ዶብ ሰርሓ ተዓፅዩ። ዶብ ኦም ሓጀር ተዓፅዩ። ዶብ ቡሬ ኣይተዓፅወን። ስለዚስ መዕፀዊ ክንገረና ኣሎ። መንግስቲ ትግራይ ከምኡ ኢሉ ኣውጁ። እቶም ኣክቲቪስት ናይ ትግራይ ከምኡ ኢሎም ዝዛረቡ ኣለዉ። ዲሓፍር ድሙስ ገረ ማርያም ሽሙ ዝነበረስ ዲሓፍር ድሙስ ትግራዋይ ድዩ ሽሙ እቲ ዘመን? ዶብ ናይ መን ድዩ ናትና? ዋ፣ ሓንቲ ሃገር ልኡላዊት ሃገር እንድሕር ኮይና እንታይ ማለት ድዩ? ባሕራ፣ ዶብ ምድራ፣ ዶብ ኣየራ፣ ዶብ ሰማያ፣ ኣብ ዝደለናዮ ከም ዝደለናዮ ክንገብር ኣይኮንናን ድዩ? ኣብ ዝደለናዮ ሰዓት ዶብና ክንዓጹ፣ ዶብና ክንከፍት መሰል ኣለና እኮ። ንምንታይ ኢና ልኡላዊት ኤርትራ ክንገብር? ንምንታይ ዲና ንሕና ደው ኢልናላ ለይትን ቀትርን ዋጋ ከፊልናላ? ከም ድሌትና ክንገብሮ ዶባታ እኳ እዩ። ከም ድሌታ ክንገብሮ ባሕራ እኳ እዩ። ከም ድሌታ ክንገብሮ ክልል ኣየራ እኳ እዩ። ናጽነት እንታይ ማለት እዩ? እንታይ ማለት እዩ? ምክንያቱ እስራኤል ምስ ፍልስጤም ክትዓጽዎ ተደልያ ከም ድሌታ፣ ምስ ሓማስ ክትዓጽዎ ተደልያ ከም ድሌታ። ኣሜሪካ ንምንታይ ትዓጽወላ? ምስ መሽማ የድልየንን ኢላ ትርኮላታት ትሰርሓላ። ኣደስ ኣይበላ። ስለዚ ሓንቲ ልኡላዊት ሃገር ከዓ ዶባ ክትከፍት ክትዓጽዎ ኣብ ዝደለየቶ ሙሉእ መሰል ሓላፍነት ኣሎ። እዚ ከዓ ናትና መሰል እዩ። እዚ ከዓ ናትና ሕጊ እዩ። ንዝኾነ ይኹን ወዲ ማሕበር ለማኖ ትግራይ፣ ጠበቓ ናይ ማሕበር ለማኖ ትግራይ ኣይምልከቶን እዩ። ልኡላዊት ሃገር እንድሕር ተባሂላ ኤርትራ ዶባታ ኣብ ዝደለየቶ ክትዓጹ፣ ኣብ ዝደለየቶ ክትከፍት፣ ብዝደለየቶ ቦታ ክትዓጹ፣ ብዝደለየቶ ክትከፍት ሙሉእ መሰል ኣሎ። ቡሬ ትዓጽወን ክትዓጽዎ ዘይደለየት ኤርትራ ንዓ ደድልያ ኣሎ። ባስታ ዘይደለየቶ ቦታ ኣሎ። ገብ መሰልና እያ። ዊሊ መሰልና። ዶብ ሱዳን ኤርትራ ተዓጽዩ ኣሎ። እንታይ ኮይኑ? መሰልና እዩ። ብኣየር ይሰርሕ ኣሎ። እወ፣ ብምድሪ ግን ዓጺናዮ። እወ፣ ኣይደልየና። ምክንያቱ ሱዳን ባዕሎም ዓጽዮሞ። ድሕሪኡ ንክፈቶ ኢሎም ኣይንደልን፣ እንተኾንኩም ዓጺኹሞ መልሲ ሃቡና ኢሉ መንግስቲ ኤርትራ። ተጋጊና፣ ተካል መዓልቲ ውዒና፣ ኩናት ክንእውጅ ሓሲብና፣ ሕጂ ተሰነይ ክንኣቱ ሓሲብና፣ ኣስመራ ክንኣቱ ሓሲብና፣ ሓሰነ ክሽፍል ኣስመራ፣ ሓሰነ ክሽፍል ተሰነይ፣ ሓሰነ ክሽፍል ገዳርፍ። ዋ፣ ዓጠቕጠቕ ናይ ሱዳን ርኢና እኮ ኢና። ሰለስተ መዓልቲ ብዶሮና ንኸሰላ ሓመድ ገይሮሞ። ነታ ገመድ ኤርትራ ግን ዝሓለፈ የለን። ስጋዕ ሕጂ ኻ ተዓጽያ ኣላ። መሰልና። ስለምንታይ ምስ ሱዳን ተዓጽዩ ግን ዝበለ ሰብ ሰሚዕኩም ትፈልጡ? ሱዳናዊ ከምኡ ገርግር ርኢኹም? እዞም ማሕበር ለማኖ ትግራይ ዝለኣኸቶም ትግርኛ ዝዛረቡስ ብዛዕባ ሱዳን ተዓጽዩ ዝተዛረበ ኣሎ? የለን። ኩሎም ተጋሩ ምዃኖም ዶ ፈሊጥኩም? ሕጂ እውን ምስ ሑመራ ተዓጽያ በዚ ምስ ሱዳን ዝነበረ ዝምድና በጀካ ብሕጋዊ ብኣየር ብምድሪ ተዓጽዩ ሙሉእ ሙሉእ ካብ ጫፍ ስጋዕ ጫፍ። ብዛዕባ ሱዳን ዘይዛረብ ኤርትራዊ እንተትኸውንስ ብዛዕባ ሱዳን ደኣ ዘይዛረብ ስለምንታይ ተዓጺና ኢሉ ዘየንጸርጽር ሰብ። ትግራዋይ ስለ ዝኾነ ግን ብዛዕባ ዶብ ናይ ሑመራ፣ ብዛዕባ ዶብ ናይ ሰርሓ፣ ብዛዕባ ዶብ ናይ ገለ ዶ ይዛረብ። እዚኦም ኩሎም ተጋሩ እዮም። ሓሶት እኳ እዩ። ሕጂ ኣብዚ ክንርድኦ ዘለና ሓንቲ ልኡላዊት ሃገር ናታ ሕጊ ኣሎ፣ ናታ መሰል ኣሎ። ስለምንታይ ሱዳን እቶ እቶ ን24 ዓመት ዶ ወላ 22 ዓመት ዶ ኣውጃ? መሰላ እዩ። ስለምንታይ ሱዳን ተገምጢላ? ንሕና ክንግምጠል? ወናቶም ጉዳይ፣ ናይቶም ጸጥታ እዩ። ንሕናን ሶማልን፣ ንሕናን ሱዳንን፣ ንሕናን የመንን ከም ጎረባብቲ ኢና እምበር ሓደ ኣይኮነን ሕጊ። ስለዚ መንግስቲ ኤርትራ ደስ ኣብ ዝበሎ ሰዓት ዶቡ ክዓጹ፣ ደስ ኣብ ዝበሎ ክኸፍት መሰል ኣለዎ። እዚ ኸ ናይ ልኡላዊ ናጽነትና ደኣ እንታይ ማለት ድዩ? ኤሪትራ እኮ ብባሕራ ብምድራ ጻጸ ኣይሓልፍን እዩ። እዚኣ ክንዓጽዋ ኢና እንድሕር መንግስቲ ኤርትራ ተወዲኣ። ኩላ ብተርኳላታ ክንገብራ ኢና ተይልና ክንገብራ እኮ ኢና። እሳ እኮ ሓንቲ ተሪፋትና ዘላ ሕጂ። ድሕሪ ደጊም ደም እኮ ንኸፍል ኢና። ደም ዝበሃል በዚ ናይ ደቡብ ኤርትራ ምኽፋል የለን ድሕሪ ሕጂ። ዝኾነ ኤርትራዊ እንተ ብረሃጹ እንተ ብገንዘቡ ከፍላ እዩ። ንሕና ድሕሪ ደጊም ደም ኣይንኸፍልን። ይኣኽለን ኣቦታትና፣ ይኣኽለን ኣዴታትና። እዞም ተረፋ ኣሕዋትና ንኣሹ ኣሰሊኑ ክኣስራ ኢና ንደሊ። ክወልዳልና ክንዝምዳልና ኢና ንደሊ። ፊዕ ክብላ ንደሊ። ስን እየን ኣዴታትና እዘን ተሪፈን ዘለዋ። ወርቂ ከለወን ንመንግስቲ ሂበን ወርቂ። ንምንታይ? ወደይ ሃገረይ ሽልማተይ ድሕሪ ደቅና እንታይ ክዓብሰልና? እዚአን እየን ኣዴታትና። ካብ 100 ሓንቲ ክልተ ኣይትረኽቡን ኢኹም። ኣሰሊኒ ገይራ ወርቂ ገይራ ሸነነነነነን ትብል ኤርትራ። ኣብታ ዝረኣናያ ርኢና ኢና ታሕ ክትብል ከላ ቅንጥጥ ኣቢላ ረኪባቶ ትኸይድ። ናይ ብሓቂ ኤርትራዊት ኣደ ኸኣ ርኢና ኢና። ደቃ ወፍያ ዋላ እኳ ደኣ ኣብ ውሽጣ ሕርር ኢላ ከላ ብኣፋ ብገጻ ኣይተውጻዮ እምበር ትድቅስ ኤርትራዊት ኣላ። ሂም ክብል ከሎ ትድቅስ ኤርትራዊት ኣላ። እታ ኤርትራዊት ኣደ ትበሃል ግን ሂም እንዳበለ ከሎ ንኹናት እያ ከበሮ ሒዛ ትኣቱ። እንጣጢዕ በጽቢጻ፣ ውግኣት ክዳውንቲ ክትሓጽብ፣ ቅጫ ሰንኪታ ኮረንሾ ጎዲኣ። ምሽ ዶ ከምዚ ናይ ማሕበር ለማኖ በዚ ተሳሒሉ ንሱዳን ንገለ ንገለ ምጥፋእ ከምኡ የላን ኤርትራ ወታደር። ኣብ ጽንኩር ኩነታት ዋላ እቲ ሕማቕ ዝበሃል ወታደር ኤርትራ ብረቱ ደርብዮ ከማን ኣይከይድን። ኣብዛ ራብዓይቲ ወራር እዮም ንዓና ከምዚ ዝብለኩም ዘለኹ ነቕነቕ ኣቢሎምና እምበር ኣብ ጽንኩር ኩነታት ሳልሳይ ራብዓይ ባቀዳማይ ሳልሳይ ዝነበረ ንፋለጥ ኢና። ምስ ኩሎም ጸላእትና ንፋለጥ ኢና ውዑይ ኩናት። ስለዚ ሕጂ ብዛዕባ ዶብ ምዕጻው እቲ ቀዳማይ ልኡላዊት ሃገር ኤርትራ ደስ ዝበላ ክትገብር ዓቕምን ክእለትን ከ ኣለዋ። መን እያ እሞ ኣፍ ጭንፂ ዓይና ተንፍረላ ንኤርትራ? ሳላ መን? ሳላ መሪሕነታ። መሪሕነት እንተዘየሎ ሓይሊ ህዝቢ ሓይሊ ወታደር ዋጋ የብሉ። ስለዚ እታ ዘውዲ ሪኢኹማ፣ ነዛ ዘውዲ እዚኣ ዝጠንቀፋ ወይሉ ዝብሉ ኣቦታት ስድራ ቤት ኣለውና፣ ኣዴታት ኣለዋ። ደኺምና ኢሎም ስጋዕ እዛ ሕጂ እዞም ዝረኣኹሞም ኣርካናት ገድሊ ኣቦታትና ደኺምና እንተ ዝብሉ ነይሮም፣ ደኺምና እንተ ዝብላ ነይረን መን ደኣ መዓየየላ? ደኺምና ኢሎም ኣእዳዎም እንተ ዘጣምሩ ተሳዒርና ምበሉ እኮ። ኣነ እቲ ዝገርመኒ በሉ ክምልሶ ዘይክእል ሕቶ ኣለና። ኣነ ዋላ ነቲ ገዛ እያ ጸልሚተ። እዚ ሓይሊ ናይ ኣቦታትና፣ እዚ ፍልስፍና ናይ ኣቦታትናስ ኣባናስ ይህሉ ዶ ኸውን? ንሕዞ ዶ ኸውን? ምኽንያቱ እዛ ዘውዲ እዚኣ ዝተባሪኻ ኢልና ኣቦና ወልደ ማርያም ንውሉድ ወለዶሲ ንዓ ዶ ኸውን ከዓ ትወልድ እያ ይብል። ኣነ ይጠራጠርኒ እየ፣ ግን ከም ሰብ ሓስብ። ሕጂ እቲ ዝሕጉሰካ ንምንታይ ኢኻ? ንኣብነት ሕጂ ጓል ሃይለሲ ናይ YPFDJ ኣኼባ ዝነበረ ኣብ ለንደን ሰላም ተዛዚሙ ከምዚ ከምዚ ክትብለና ጸኒሓ ንከታተሎ ካ ቀኒና። ኣብዚ ዝቆነዩ መንእሰያት ርኢናዮም ኢና። ኣብዚ ዝቆነዩ ስድራ ቤታት ርኢናዮም ኢና። እንታይ እዩ ዘርእየካ እዚ ሕጂ? እንታይ እዩ ዘርእየካ እዚ? እዛ ሃገር እዚኣ ብድሕሪት ገና ሰንሰለት ከም ዘለዋ፣ ገና ብድሕሪት ሓይሊ ከም ዘለዋ። ኣብ ኤርትራ ዘሎ ኣራእስ ከዓ ማንም ዝኾነት ሃገር ትውንኖ ርእሲ የለን። ኣነ ርግፀኛ እየ። ኣብዚ ይወለድ፣ ኣብዚ ይዕበ፣ ኣብዚ ትዕበ፣ ብርእሰ ጓል ይኹን ወዲ ሃገር ዝመርሑ ኣለውና። ኣነ ሕቡን እየ ክገርመኩም። ኩሉ ግዜ ነዞም ኣብ ደገ ተወሊዶም ዝዓበዩ ኩሉ ሻዕ ልበይ ፍሱህ እዩ። ምኽንያቱ የየ እንዳበለ ፅርግያ ፅርግያ ክኸይድ ኢኻ ትፅበ፣ ከምኡ ዝበሃል ግን የለን። ቀጠፍጠፍ ትብል ትግርኛ ናይ ሳሕል ዝዛረበካ። ኣብዚ ተወሊደ ዓብዩ። ተመስግና ነታ ኣደ፣ ተመስግኖ ነቲ ኣቦ። ልዕሊኦም ግን ነቶም ኣብዚ ተወሊዶም ዘይሸኽዑ ከዓ ተመስግኖም። ዘዝተወልደስ ንዓደይ ይብል፣ ዘዝተወልደስ ንሃገረይ ይብል። ኣብ ሳሕል ዝተወልደን ኣብ ለንደን ዝተወልደን ኣብ ኣሜሪካን ካናዳን ዝተወልደን ኣብ ኦም ሓጀር ዝተወልደን ሓንቲ እዮም ዝፍቅርዋ ንኤርትራ። ሓንቲ ይፍቅርዋ። ኣብዚ ተወሊዶም ዝዓበዩ ለይትን ቀትርን ዓዩላ እዮም። ለይትን ቀትርን መንፈሶም ምሳይ እዮም። በላሕቲ ርእስኻ ኣለዎ። ስለዚ ብድሕሪት ከም ዘሎ እቲ ሓይልና ከዓ በቲ ሓደ ሸነኽ ከምዚ ከማይ እንድሕር ኮንኩም ከይበላዕ ከለኹ ዝኣፍ ልበይ ንፍሕ። ኣብ ሓሶት ኣይዋፍርኒ ህዝብና፣ ኣብ ስራሕ እዩ ዘሎ፣ ኣብ ተግባር እዩ። ስለዚ እዚ ናይ ዶብ ምዕፃው ዝብልዎ ዘለዉ እዞም ዲጂታል ሓሶት ፍርቂ ስራሕ ስለ ዝኾኑ ብዛዕባ ናይ ዶብና ከዓ ዝኾነ ይኹን ትግራዋይ ክትቁሕሞ ዘለካ፣ ዝኾነ ይኹን ዕሱብ ናይ ትግራይ ዘለካ ተመሳሳሊ ንዓና መሲልካ ትመፅእ ዘለካ ፍቶ ኣይትፍቶ ክትቁሕሞ እዩ ዘለካ። ልኡላዊ መሬትና ኣብ ደስ ዝበለና ክንዓፅዎ፣ ኣብ ደስ ዝበለና ክንከፍቶ መሰልን ሓላፍነትን ናይ ኤርትራ እዩ። ዝኾነ ይኹን ትግራዋይ ኣይምልከቶን እዩ። ዝኾነ ይኹን ኤርትራዊ ተጣባቂ ዝበሃል ከ የብላን። ኤርትራ ክትኩሓል እምበር ንኤርትራ ኩሕላ ከፍርስ ዝመፅእ ዝኾነ ኤርትራዊ ስለ ዘይብላ ኩላኹም ዕሱባት ከዓ ምስኦም ዘለኹም ንዓና ተመሲሎም ዝኣትዉ ዘለኹ ኣይናትናን እዮም ምባል ከዓ ስርፍ ክብለና ይብሉን። ሕራይ ሓንቲ ነገር ግን ኣላ ዝገርመኒ ኣነ። እዚኦም ኤርትራውያን ኢና ኢሎምሲ ኤርትራውያን ኢና እዮም ዝብሉ። ብዛዕባ ዶብ ናይ ኤርትራ ዝዛረቡ፣ ብዛዕባ ፀጥታ ናይ ኤርትራ ዝዛረቡ፣ ብዛዕባ ባሕሪ ናይ ኤርትራ ዝዛረቡ። እቲ ዝገርመኩም ከ ብዛዕባ ህዝብና ክስጎ ከሎ ሕብሪ ዓይንኹም ደስ ኣይበለና፣ ሕብሪ ዓይንኹም ደስ ስለ ዘይበለና ካብዚ ክትወፅ ኣለክን ኢሎም ኣቦና ኣዴና ገንዘብና ንብረትና ተሰጒጉና። ስለምንታይ እዮም ተሰጒጎም ስድራ ቤትና? ነቲ ዝወሰድኩሞ ገንዘብ ምለሱልና ዝብል ተጣባቂ ኤርትራ ይብላ። ነዚ እኳ ዘይተጣበቀስ ንኤርትራ ከድሕንዋ እዚኦም። ብዛዕባ ባሕሪ ክዛረቡ ዓቕሚ ኣለዎም። ኤርትራውያን እንተትኾኑ እየ። ብዛዕባ ዶብ ክዛረቡ ዓቕሚ ኣለዎም። ኤርትራውያን እንተትኾና፣ ኤርትራውያን ከይመስለኩም። ኣለና ብሂወት ኩላህና ክንቅፅል ኢና። ስጋብ መወዳእታ ኣለና፣ ስጋብ ብሂወት ዘለና። ሓሳቡ ግን ግዜን ሰዓቱን ኣኺሉ እዩ። ኤርትራዊ ዝወለደቶ ነዲኡ ይጣበቐላ፣ ነቡኡ ይጣበቐሉ፣ ንወዱ ይጣበቐሉ፣ ንዜግኡ ከዓ ይጣበቐሉ። ዝተጣበቐሎ እዚኦም ሕጂ ብዛዕባ ባሕሪ፣ ብዛዕባ ዶብ፣ ብዛዕባ ገለ፣ ብዛዕባ ዕዳጋ፣ ብዛዕባ ገለ ክዛረቡ መን ይፍቅድሎም? መን ኣፍቂድሎም? ዶብ ናይ ሱዳን ተዓፂሉ ርግጥ ኢሉ ዓመትን ገለን ገይሩ ዘይዛረቡ ደኣ እንድሕር ኤርትራውያን ኮይኖም። ብኡ ደሎ ህዝብና ከ ደኣ ፅቡቕ እንዲ ይሰርሕ ነይሩ። ብዛዕባ ስራሕ ብኡ እንታይ ደኣ ንዑ ተኸፊቱ ተዓፂሉ እዩ። ለቕለቕቲ ደይ ኤርትራውያን ምዃኑ በዚ ከዓ ኣብ ግምት እትዉ። ዶብ ናይ ሱዳን ብጀካ ብኣየር ብምድሪ ዝበሃል የለን። ባዕለይ ኣነ ዝፈልጦ ብምድሪ ዝበሃል የለን። ኩሉ ኢሚግሬሽን ናትና ዕፁው። ዋይ ደኣ ብዛዕባ ሱዳን ተዓፅዩ ዘሎ ህዝብና ከይሰርሕ ደይብሉ ደኣ። ትግራዋይ ብዛዕባ ሱዳን ኣይዛረብን እዩ። ተጋሩ ምዃኖም በዚ ዳ ሒዝኩሞ፣ ሓሰውቲ ምዃኖም ከ በዚ ዳ ሒዝኩሞ። ኩሎም መጋበርያ ናይ ትግራይን ተጋሩን እዮም። ሕጂ እቲ ዝጥቀምሉ ዘሎ ሓሶት ሓደ ካብ ዝፍለጥዎ። ካልኣይ ትጣበቕ ኤርትራዊ እንተኾይኑ ኩሉ ንብረት ናይ ኤርትራዊ ኣብ ዓዲ ኣምሓራ ዘሎ ገለገለ ገዛውቲ ይወሃቡ ኣለዉ፣ ኣብ ሲቪል ዝፀንሐ። ትግራይ ዝወሰድዎ ግን ንትግራዋይ ዝሓሰቶ የለን። ኣብ ትግራይ ከይዶም ኣብ ሸሞንተ ሰብ ተሸይጡ መንግስቲ እዩ ሒዝዎ ዘሎ። መንግስቲ ትግራይ ዝበሃል ኣብ ኣዲስ ኣበባ እዩ ዘሎ እቲ መንግስቲ ካ ኢሎም። መንግስቲ ትግራይ እዩ ዘሚትዎ። መንግስቲ ኣምሓራ ኣይኮነን። መንግስቲ ኦሮሞ ኣይኮነን። ኢህወደግ ኣብ ኣዲስ ኣበባ ዘሎ ኢህወደግ ኣይሕተተሉ እንድሕር መንግስቲ ትግራይ ኮይኑ። ዝኾነ ንብረትን ገንዘብን ተዋሃበ የለን። ትግራዋይ ኩሉ ስጋዕ ሕጂ መሬትና ከዓ ደቂስዎ ኣሎ። ደቂስዎ ገለ መለ ሓይሊ ኣለዎ ገለ ኢልኩም ከይትሓስቡ ግን። እናፍራ ቆቋሕ ዘይፈልጥ ኣይሃዳናይን። ነቦታትና እንድሕር ዘይንፈልጥ ዓሸሽ ኢኹም። ሃመማ ንንህቢ ዝኾነ ይኹን መሰረት ኣይኮነን። ንህቢ ከዓ ነዛ መዓር ክሰርሓ ከሎ ኣብዚ ቀረባ ዕምባባ ረኺበ ኒዮ ከይዱ ርሒቕኒ ገለ ኣይብልኒ። እታ ልእላዊ መሬት ናትና ግን ዓሻ ትግራዋይ ሓንቲ ዓፅሚ ከምቲ ቀደም ዝብለኩም ጥብ ድበለታ መሬት ኤርትራ ትግራዋይ ናተያ ኢሉ ዝኣምን ዓሻ ጥራይ፣ ደንቆሮ ጥራይ፣ ቀልቢ ደይብሉ ጥራይ። መሬትና ብሉፃን ሕሩያን ዝኸፈልናሉ ኣሜሪካ፣ ጃፓን፣ ቻይና እውን ክትወስዶ ኣይትኽእልን እያ። ብምንም ተኣምር። ኣየ ብልሒ፣ ኣየ ጅግንነት ግን ኣቦታት ኣለውና። ስኽፍ ኣይበልኩም። ተጣበቕቲ ነይሮም እንተትኾኑ እዞም 90,000 ህዝብና ክስጎጉ ከለዉ ኣበይ ደኣ ነይሮም እዚኦም ዘይጣበቑሎም? ኣበይ ደኣ ኣለዉ ሕጂ ኸ ዘይጣበቑሎም? ገንዘቦም መለሶም፣ ንብረቶም መለሶም፣ መሬቶም መለሶም፣ ገዝኦም መለሶም ዘይብሉ ደኣ። ዘይኮኑ ናትና ዘይኮኑ። ደይ ናትና ምዃኖም በዚ ኢኹም ተለልዩ። እቲ ርኹስ ኣብ ቅዱስ ቦታ ተሰበኸሲ ኣይግረምኩም ኢሉ መፅሓፍ ቅዱስ። ትግራዋይ ኤርትራዊ መሲሉ ተተዛረበ ኣይግረምኩም። እቲ ሓቂ ኣይፈልጦን እዩ። ተጣበቓ ናይ ኤርትራ ቅድም ነቲ ኣብ ትግራይ ዘሎ መሬት ደቂስዎ ዘሎ፣ ነቲ ትግራይ መሬትናን ገንዘብናን ወሲድዎ ዘሎ ቅድም ይምለሰሎም ምበለ። ግን ተጋሩ ምዃኖም ብፍሪኦም ነለልዮም በዚ። ስለዚ ዝጥቀሙ ዘሎ ሓሶት ኤርትራውያን ተመሲሎም ኩሎም፣ ብፍላይ እዞም ናይ ብኣምሆ፣ ናይ ኮሎግዛይ፣ ናይ ገለ፣ ናይ ሰራየ ዝብለኹም ነበሩ፣ ኩሎም ከበብቲ ርእስኹም። ትግራዋይ ብምንታይ ተለልዎ? ርእሱ ከቢብ እዩ። እቲ ላህጃ እሞ ደሓን ግደፍዎ። ዝኾነ ትግራዋይ እንተሪኢኹሞ ከቢብ እዩ ርእሱ። ስለዚ ከቢብ ትግራዋይ ከቢብ ርእሲ ሲ እንታይ ኣለዎ እዩ ብዛዕባ ኤርትራ ክዛረብ? ሕጂ እዚ ከዓ ሓላይ ተመሲሉ ዝዛረብ ዘሎ። ህዝብና ክስጎ ከሎ ቅድም ሓለየ፣ ግን ሓላይ ኣይኮነን። ኣብዚ ትግራዋይ ይሓልን ኢኻ። ሕጂ ደይበሉስ ብዛዕባ ኤርትራ ከዓ ገምዚ ካልእ ልእላዊ መሬትና ከም ድሌትና፣ ከም ድሌትና ልእላዊ መሬትና ድሌትና፣ ድሌትና ተደለ ኣብ ዝነበረ ኣዛዚ ግንባር ናትና ተደሊና ንዓሰብ ንቐይሮ፣ በታ ዓሰብ ዝነበረ ተደሊና ንኦም ሓጀር ንቐይሮ። ልእላዊ መሬትና ከም ድሌትና። ኤርትራ ንዕኡ ክትብል እያ ደቃ ከፊላ። ኤርትራ ንዕኡ ክትብል እያ ምረትን ቅንጅሕትን ሕሊፋ። ንልእላዊ መሬትና ከምዚ ግበሩ ዝዛረብ ከዓ ትግራዋይ ሓሶት ፍርቂ ስራሕ ስለ ዝመስሎ ተዘይኮይኑ፣ ትግራዋይ ሚልዮናት ዶላራት ገንዘብ ይመውል ኣይመውል፣ ኣብ ሶሻል ሜድያ ይኺድ ኣይኺድ፣ ዲጂታል ይኹን ኣይኹን፣ ናይ መወዳእታ ሓንሳእን ቀያድን ናይ ሓሶት ኣብቂዑ። ከም ትንቢት፣ ከም ገለ፣ ከም ገለ መስለኩም። ትግራዋይ ድሕሪ ደጊም ኣሎን የለን፣ ኣብዚ ዘለዎ ዘርኢ ምድሪ ከማን ኣሎን የለን፣ የለን። ኣብቂዑ። እቲ ዝገርመኩም፣ ኣብ ትግራይ ዝእጎድ ሓዊ ኣነ ንስኹም ኣሊና ኣይንርኣዩ። ባዕሎም እዮም ግን ዝኣጉድዎ። እዞም ደቂ ዓድዋ ብህዝቢ ትግራይ እዮም ዝቋመሩ። ኩሉ ገንዘብ መን ሒዝዎ ኣሎ? ወዲ ዓድዋ ገንዘብ ሒዝዎ ኣሎ። ህዝቢ ትግራይ ስጋዕ ሕጂ ብጥሜት ረግፍ ኣሎ። ህዝቢ ትግራይ ስጋዕ ሕጂ ጀዲድ ተኸዲኑ ኣሎ። ህዝቢ ትግራይ ስጋዕ ሕጂ ጎማ ናይ መኪና ገይሩ ከይድ ኣሎ። ህዝቢ ትግራይ ስጋዕ ሕጂ ዒባ እንዳሸጠ እዩ ዝነብር ዘሎ። መጉዲ ጀበና እንዳሸጠ ይነብር ኣሎ ህዝቢ ትግራይ። ህዝቢ ትግራይ ኣብ ዓለም ቀዳማይ ደረጃ ብድኽነት ዝርከብ እዩ። ኣብ ኢትዮጵያ ዘሎ፣ ኣብ ትግራይ ዘሎ ገንዘብ ግን ን20 ዓመት መናበሮ ንህዝቢ ትግራይ፣ ንህዝቢ ኢትዮጵያ። ኣብ ገገዝኦም ግን ሒዞም ኣለኹም። እዚ ናይ በሽርዶ ናይ ገለ ትሪእዎ ዘለኹም ኣብ ነፍሲ ወከፍ ትግራዋይ ክንዲ ሓደ ገዛ ዝኾን ከምዚ ናይ ሓደ ሃብታም ስዕዳዊ ክንዱ ገንዘብ ኣሎ። ኣብ ደቂ ዓድዋ ጥራይ እዩ ግን እዚ። ኣብ ደቂ ዓድዋ ጥራይ። ስለዚ ኩሎም እዚኦም ሕጂ ብህዝቢ ትግራይ ስለ ዝፃወቱ ኣብ ትግራይ ዝእጎድ ሓዊ ኣሊና ኣየርእየና ኣሎ። ግን ሓፂር ግዜ የለን ትግራዋይ ድሕሪ ሕጂ ድበሃል። እመኑ ከሓዱ ኣብ ሓፂር ግዜ ክትሪእዋ ኢኹም ትሓዊ። ተሸርጢጣ ንምስሓና ባዕሎም እዮም ዝስሕንዋ፣ ባዕሎም ከዓ እዮም ዝሽርጥጥዋ። ኦኬ፣ ኣብ ልእላዊ መሬትና ግን ትግራዋይ ሓሶት ኣይምልከተካን። ልእላዊ መሬትና ከም ድሌትና እምባሕ ንብለሉ ኢና። ንኦም ሓጀር ርግጥ ደስ ተዘይልና፣ ሰርሓ ርግጥ ደስ ተዘይልና፣ ቡሬ ክንከፍቶ ተኸፊትና ደስ መሬትና እንታይ ኣለካ ዓጋመ ከምኡ ኢልካ ትዛረብ። ስለዚ እቶም ከምኡ ኢሎም ዝዛረቡ ዘለዉ ኩሎም ተጋሩ ምዃኖም ግን በዚ ኣጋጣሚ እቲ ዝጥቀምሉ ዘሎ ሓሶት ግን ንዓና ተመሲሎም ኣብ ውሽጥና ኣትዮም ኩሉ ግዜ እንታይ ይብሉ? ሓሶት ፍርቂ ስራሕ ኢሎም ስለ ዝኣመኑ ብወግዒ ከዓ ከምኡ ኣዊጆም ንሓሱ ካብ 1000 ተሓመቐ 100 ንረክብ ኢና ዝብል ምወላ ተመዊሉ ኤርትራውያን ተመሲሎም ዝጎዩ ዘለዉ እዮም እሞ ሓሶት ፍርቂ ሓይሊ ዘይኮነ ፍርቂ ስራሕ ዘይኮነ ግን ንዕኦም ሓቆም ንዓና ግን ሓቂ ብሓቂ ስለ ዝኾነት ሓቂ መራርያ ክንጭርግፎም ኢና ዘለና። እቲ ሓቂ ከዓ ክንነግር ኣለና። ስለዚ ኩሎም እዚኦም ዝዕንድሩ ዘለዉ ደቂ ከበብቲ ርእሲ ዝረኣኹሞም ዕሱባት ገለ ኣብ ኤርትራ ዘይኣትዉ እዚ ብዛዕባ ልዕላዊ መሬትና ዝዛረብ ልዕላዊ መሬት ሓላይ ዝመስል ቅድም ብዛዕባ ህዝቡ መሓለ ብዛዕባ ዶብ ናይ ሱዳን ዘይዛረብ ኤርትራ እንተትኾን ሓሰውቲ። ኦኬ፣ ምናልባት ዶብ ተዓፅዩ ሕጂ ብፍላይ ናይ ለንቀነ ድሒራ ዝተዓፅወት ማለት እዩ ናይ ኦም ሓጀር እያ። ኦም ሓጀር ድሒሩ ተዓፅዩ ዝብል ሰብ ኣሎ። እወ ብርግፅ ድሒሩ ተዓፅዩ። ኣብ 6 ወርሒ ንሕና ዝረኣናዮ ገበናት ሪኢኹሞ ዶ? ሰራሕ ዝኾነ ረሳሕ ዝኾነ ስነ ሓሳቦም ሪኢኹም ዶ? ኣብ ዓለም ረሳሕ ስነ ሓሳብ ዘሎ ትግራዋይ እዩ። ኣብ ሰንዓፈ ፈላሲት እንታይ እያ ትበሃል እዛ ጓል? እንታይ እያ ትበሃል ጓል ፈላሲት ተኾይና? ድንግል። ድንግል ኮይኑ ኣብ እንዳ ፈለስቲ ኣትዩ። ፎርጅት ናቕፋ፣ ፎርጅት መዓር፣ ካልእ ከዓ ተተኮስቲ ኣፅዋር። ኣብዛ ናይ 6 ወርሒ ትግራዋይ ዘይገበሮ ነገር የለን። ረሳሕ ዝኾነ ስነ ሓሳቦም፣ ረሳሕ ዝኾነ ሓሳብ ዘለዎ ትግራዋይ ኣብ ዓድና ከም ድሌቱ ኣይዕንድርን እዩ። ኣብ ዓዲ ጀጋኑ ከም ድሌቱ እምባሕ ክብል ኣይፍቀዶን እዩ። ኣብ ሳሕል ይኹን ኣብ ናቕፋ፣ ኣብ ኣስመራ ይኹን ኣብ ኣፍዓበት ትግራዋይ ከም ድሌቱ ኣይዕንድርን እዩ ኣብ ኤርትራ። ኣብዘን 6 ወርሒ ዝረኣይኹም ረሳሕ ዝኾነ ስነ ሓሳብ ንሳቶም ዘይገብርዎ ነገር የለን። ፎርጅት ገንዘብ ንሕና ኣይንፈልጦን ኢና። ፎርጅት ገንዘብ ዘይተኣደነ ኣብ ኤርትራ ኣትዩ። ክንደይ ሃብታማት ከኣ ማይ ዓሚኾም ተሪፎም እዮም። ትማል ትማል ፖሊስ ዝሓዘ ሪኢኹም እዮም። ፎርጅት መዓር ዘይተኣደነ ሽምዓ እንዳገበርካ ሸብ እንዳገበርካ ክንደይ ስጋብ ፎርቶ ሳዋ ከይዶም ናይታ ዝነበርዎ። እዚ ኩሉ እዚ ሕጂ ንትግራዋይ ኣብዚ ረሳሕ ዝኾነ ስነ ሓሳብ ናቶም ህዝቢ ኤርትራ ምስ ከምዚኦም ይሰርሕ ኣይሰርሕን እዩ። ምስ ከምዚኦም ነብር ኣይነብርን እዩ። እንታይ ገዲስዎ ኣብ ሕንቅል ሕንቅሊተይ ደኣ? ዓስ ንብለክን ክር ንብለክን ተኣቢኽን ንነብር ንበክን። ትግራዋይ ብስነ ስርዓት ትነብር ምሳና ጽቡቕ ኣይነበርካን ከኣ ክትጓሓፍ። ምእንቲ መጎጎ ትሕለፍ ኣንጭዋ ዝበሃል ኣለ የለን ኣብ መሪሕነት ህዝባዊ ግንባር። 30 ዓመት ተጋደለ፣ 40 ዓመት ተጋደለ፣ ተተጋግዮ ከማን ተጋዳላይ ህዝባዊ ግንባር ኣቱ ጉድጓድ። ምሽ ዶ ትግራዋይ ተንቤን ከዳዕ ጠላም። ስለዚ እዚኦም ኩሎም ሕጂ እቲ ረሳሕ ዝኾነ ስነ ሓሳቦም ዝገበርዎ ማለት እዩ። ዘይተኣደነ ሕማቕ ዝበሃል ነገር ዝበሃል ገይሮም ኣብዚ 6 ወርሒ። እዚ ርክብና ህዝቢ ንህዝቢ እዩ ነይሩ። ርክብና ኸ ህዝቢ ንህዝቢ፣ ሕራይ ህዝቢ ንህዝቢ ንጠቐመሉ ተባሂሉ ኸ ናይ ህዝቢ። እቲ ዝገርመኩም ኣረሜን ምዃኖም ትፈልጡ ዶ ትግራይ? ዝብላዕን ዝስተንሲ ፍጹም ንኤርትራ ከይኣቱ ኢሎም ከልኪሎም። እንታይ ዳ ካልእ ጥረ ነገር ጥራይ ንዓና ከቐንየና ዝኽእል። እዚ ኸማን ናይቶም ውሑዳት ሃብታማት ደቂ ዓድዋ እዩ። ጥረ ነገር ጥራይ። እንተዘይኮይኑ ዝብላዕ ዝበሃል ንኤርትራ ብቆጠባ ሓፍ ከይትብል ዝበልዕዎ መታን ክስእኑ ኤርትራውያን ጣፍ ከይከይድ ዝኾነ ነገር እኽሊ ገለ መለ ከይከይድ ኢሉ። ኣብዛ ዝነበረት እየ ዝብለኩም ዘለኹ። ሓንሳእ ጀሚራ ጠጠው ኣቢሎም ሕጂ ኣብዚ ናይ መወዳእታ። ጣፍ ዝበሃል ከይኣቱ ኢሎም ከልኪሎም። ዝብላዕ ዝበሃል ነገር ከይኣቱ ኢሎም። እቲ ኣረሜን ናይ ትግራዋይ እየ ዝብለኩም። ንትግራዋይ እንታይ ኢኻ ትገብሮ? ኣብ 360 ዓንኬል ኢኻ ተእትዎ። ፈለኽ ተይሉ ትግራዋይ ናበይ ገጹ? ንኦሮሞ፣ ንኣምሓራ ክብላዕ። ኣብኡ እንዲዮም ዘለዉ ተማናብር። ኦይ ይብሉ ኣዛብእኻ ኣለዉ። ቆብ ከምዚ ናይ ቢተወደድ ገይሩ ዘሎ ትግራዋይ ሪኢኹሞ? ትግራዋይ ዝኾነ ናይ ቢተወደድ እንድሕር ገይሩ ተቃዋሚ ኤርትራዊ ዝመስሎ። ዝኾነ ትግራዋይ። ናይ ቢተወደድ ቀዳመይቲ ትጥቀሙላ ማለት እዩ። ሕጂ እዚ ኩሉ እዚ ግዕዘይ ዝኾነ ስነ ሓሳብ ናይ ትግራይ እቲ ቀዳማይ ክዕፅዎ ዝኸኣለ ነዚ ዶብና ኸ ዝብላዕ ዝስተ ንኤርትራ ከይኣቱ ኢሎም ከልኪሎም፣ ኤርትራዊ ከይሓልፈሉ። ንሕና ካብ ትግራይ ዝብላዕ እቲ ዝገርመኩም ኣይንደልን ኢና። ኣብ ትግራይ ከዓ ንሕና ንበልዖ የለን። ጣፍ ኣብ ትግራይ የለን። ሓቂ እየ ዝብለኩም። ትግራዋይ ጣፍ ሓሪሱ ንኸብዱ ኣይበልዕን። ጣፍ ኣብ ዓዲ ኣምሓራ ኣሎ። ካብ ዓዲ ኣምሓራ ቤን ጌርና ንእትዎ ንዓና ኣይጸግመናን እዩ ክነግረኩም። ንሕና ንደልዮ ነገር ካብ ትግራይ ዋላ ሓንቲ የለን። ትግራይ ተፍርዮ ነገር ዝኾነ ነገር የለን። ትግራይ በጀካ እከይ ግብሪ ተፍርዮ ነገር የለን። በጀካ ተንኮል ተፍርዮ ነገር የለን። ትግራይ በጀካ ጥልመት ክሕደት ተፍርዮ ነገር የለን። እዚ ኩሉ ትግራይ በጀካ ሓሶት ካልእ ተፍርዮ የለን። ኣብዚ ሕጂ ድግበር ዘሎ ከዓ፣ እዚ ሕጂ ድግበር ዘሎ ኩሉ እንተሪእናዮ፣ እዚ ሓሶት ማሕበር ለማኖ ትግራይ ፍርቂ ስራሕ እዩ ዝመስሉ ወይ ፍርቂ ስራሕ እዩ። ስለዚ እዚ ዝጥቀምሉ ዘለዉ ሓሶት ኩሉ ሻዕ እንታይ ፍርቂ ስራሕ ኢሎም ስለ ዝኣምኑ እዮም። ምናልባት ነዚኦም ማሕበር ለማኖ ትግራይ ንሓን ብቀዳማይ ክፋል ኣይንውድኦ ኢና። ምናልባት ካብ ካልኣይ ክፋል እዚ ሕጂ ብዙሕ ነገር ዝግለጽ ስለ ዘሎ ንዓኹም ከዓ ክበኩም ለይቲ ስለ ዝኾነ ድሒረ ስለ ዝጀመርኩ መናባብሮና ካብ ባዕልና ስለ ንፈልጦ እንድሕር እዋን ሓሊፉ ማለት እዩ። ሕራይ ብዘለካ ግን ምቅላስ እዩ። ብዘለካ ምሙጋት ስለ ዝኾነ ማለት እዩ። ሕጂ እንታይ ክብል ደልየ ግን እዚ ናይ ለንቀነ ዝነበረ ዋዕላ ናይ መንእሰያትና ብወግዒ ተዛዚሙ። ክጅምሩ ከለዉ ምስኦም ኣምሲና እንዲና ከምቲ ዝገለጽናዮ እዩ። ኤርትራ ግን መን እያ? ኤርትራ ንወለዶ ወለዶ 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 ከካብ ነንሕድሕድ ዝገደደ ኣለኹልኪ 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 ባዕለይ እውፈየልኪ ባዕለይ ስዋኣልኪ ብኩሉ እንትናይ ኣነ ምሳኺ ኣለኹ። እዚ ኤርትራ እዚ ኣብዚ ደገ ዝተወለደ ዲያስፖራ ዝብልዎ ንሳቶም ሓደ ሰብኣይ እንድሕር ሪኢኹሞ ሙሉና ወርቂ ዝበሃል ሰብ እኮ ክወፅእ እዩ ኢሎምና፣ ክወፅእ እኮ እዩ ኢሎምና፣ ክውዳእ እኮ እዩ ኢሎምና። ምስሉ ግና ሰብ እኮ ይውዳእን ዳሕራይ ከዓ ላይ ውጭ ሰባት እኮ ይእትኒ እዩ፣ ላይ ውጭ ሰባት እኮ ይእቱ ኢሎ እዩ። ትግርኛ ክትርጉመልኩም ኣበይ ክትፈልጦ ኢልኩም ትግርኛ ከይመስለኩም ናይ ትግራይ ግን ኣነ ፈልጦ እየ ደሓን ባዕለይ ክትርጉመልኩም። ሰባት ሲ ክወፅኦም ክውድኦም ኢሎምና ንፅበ ፀኒሕና ስጋዕ ሕጂ ስጋዕ ሕጂ ንፅበ ንፅበ ፀኒሕና ሲ ሰብ እኮ ይውዳእን እዩ። ደሓር ከዓ ናይ ውጭ ሰባት ይረክብ ኣሎ፣ ናይ ደገ ሰባት ማለት እዩ። ኣየን እዮም? ከምዞም ኣብዚ ተወሊዶም ዝዓበዩ ዕምባባ ሪኢኹሞም ዶ ክትሪእዎም ዶ ውዒልኩም ኣብዚ ለንደን? ዕምባባ ናይዛ ሃገር፣ ተረከብቲ ናይዛ ሃገር፣ ፍረ ናይዛ ሃገር፣ ቅሱናት ናይዛ ሃገር ሪኢኹሞ ዶ? ትፍስሃ ዶ? ብመንፈስኩም ትንፍስሁ ዶ? በቲ ላህጃ ናቶም ሪኢኹሞም ዶ? ኣለኹልኪ ይብል። ንኤርትራ ዘይፈልጣሲ ንኤርትራ ዓበድበድ ይብለላ። ንኤርትራ ለይትን ቀትርን ዝፅዕረላ። ንኤርትራ ኣለኹልኪ ኣብ ጎነ ይብለላ። እሞ ዓዲ እዚኦም ደኣ መን ቀርባ ኢልኩም ትሓስቡ? ዓዲ እዞም ጀጋኑ እዚኦም መን ይኸኣትዋ? በዚ ባዕልና ኣለናዮም ኣብዚ ተወሊዶም ዝዓበዩ። ብውሽጢ ሃገር ካብኡ ተወሊዶም ዝዓበዩ ኣለዉ። እንደገና እቶም ናይ ውሽጢ ናብዚ ተመፁ እዚኦም ከዓ ናብኡ ኸዱ። ሳዋ እኮ ዳርጋ ፍርቂ ናይ ደገ እዮም ድዕሎም ዘለዉ። እዛ ሃገር እዚኣ እኮ ኣብዚ መፂኻ ዋላ ወታደር ምፅእ ተልካያ ንዓኸይ ግንባር ተልካያ እኮ ሸጥ ሸጥ ኣብል ደወል ዝብል ኮይ ወል ክባጥ መን ኢኻ ድብል ኮይ ቀብጠርጠር ድሎ ድብል መንእሰይ ኣለና ድዩ ዋላ ኣብዞም ኣብ ተወሊዶም ዝዓበዩ? ሓንቲ ሰብ ዝላ ኣይትፈልጡን ኢኹም። ልክዕ እንታይ ኮይና ትረኣየኒ? ከምዚ ውላድ ውጭ ኮይና እያ ትረኣየኒ። ኣብሩኽ ተኢላትካ ከተብሩኽ ኣለካ። ተዘይኮይኑ ሲክሚክ ዝበሃል የለን። ኣብ ተወሊዳ ዝዓበየት ዋዕሮ እያ። ኣብ ዓለም ዝሕበነሉ እዩ። ከምኡ ኸ ክኸውን ኣሎ ኤርትራዊ። ቀባፅ ክኸውን ኣሎ። ንመትከሉ ክስየፍ ክኽእል ኣሎ። ኣብ ውሽጢ ሃገር ተወሊዱ ከምኡ ኣይትረክብን ኢኻ። ሓደ ሓደ ግዜ ኣነ ኣብዚ ዝረኽቦም ንበይነይ ዝዛረበሉ ኣሎ። እንታይ ዓይነት ብልሒ እዩ? እንታይ ዓይነት ትብዓት እዩ ትብል? ምዃንዛ ኤርትራዊት ኣደስ ኣብ ድኸደት ከይዳ ልክዕ ከም ናይ ወታደር ተንበርከኽ ትብለካ። ሲክሚክ ዝበሃል የለን። ከምኡ ዓይነት ሰብ ትፈትው ዶ ትጸልኡ? ከምኡ ዓይነት ልበይ ጸባ ዝሰቲ ኣነ ከምኡ ተሪአ ባህረይ ከምኡ እዩ። ሕልኩስኩስ ዝብል ኣይፈቱን እየ። እዛ ሃገር እዚኣ ሕልኩስኩስ ዝብል ኣይትወልድን እያ። ጓሎም ወዶም ኣብዚ ዘለዉ እዚ እቲ ናይ ትማሊ YPFDJ ጽቡቕ ምጅማር ገይርሎም፣ ጽቡቕ መፈጸምታ ገይርሎም። ኣብኡ ሰብ ክበኣስ ሪኢኹም ትፈልጡ? ኣብኡ ሰብ ክቋየቕ ሪኢኹም ትፈልጡ? ሓንቲ ኣደ ዝወለደቶም ዶ መስሉ? ሓደ ኣቦ ዝወለዶም ዶ መስሉ? እወ፣ ክዳኖም ሓደ፣ መልክዖም ሓደ። ሪኢኹሞም ዶ ምቁራት ጽቡቓት? ወላ ብመልክዖም ሪኢኹሞም ዶ ከበብቲ ርእሲ ሪኢኹም ዶ ኣብኡ? ወንጭርጭር ዝበለ ሪኢኹም ዲኹም? ኣብኡ ገለ ትግራዋይ ትመስል ኣይትረኽቡን ኢኹም። ሓንቲ ኣደ ከም ዝወለደተን ዝወለደቶም እዮም ዝመስሉ። ካብ ነንሕድሕድ ይጋደዱ። ስለዚ እዛ ኤርትራዊት ኣደ ብኹሉ ብውሽጥና ጽቡቓት፣ ብደጌና ጽቡቓት፣ ብውሽጥና በላሕቲ፣ ብደጌና ከዓ ጀጋኑ። ስለዚ ነቶም ጀሚሮም ምስኦም ዘይቀነና ግን ብመንፈስ ምሳና ዝቐነና ኩሎም ኣባላትና፣ ኣባላት YPFDJ ልዑል ምስጋናን ክብርን ንብጽሓዮም። ነቶም ዝእንገዱ፣ ነቶም ክእንግዱ ዝቐነዩ ከዓ ኣብ ዓዲ እንግሊዝ ማለት እዩ፣ ንዖም ግን ክብርን ሞሳን ስምዓዮም። ነቶም ዝገሹ ከዓ በብሰላም ናብ ዓዶም ይምለሶም። ኣባላት YPFDJ ክንብል ከለና ፍሉያት ሓይልታት ተዋፅንእዋ ከምዛ ኣብ ሆላንድ ዝበልዋ ሪኢኹም፣ ፍሉያት ሓይልታት እዮም እዚኦም። ዳፍላ ኢሉ ከሲሱ በዓል ዳፍላ። እዎ ፍሉያት ሓይልታት ኢና። ፍሉይ ሓይሊ እንታይ ማለት እዩ? ፍሉይ ሓይሊ ኩሉ ወታደራዊ ተዓሊም ዝወሰደ ንሃገር 15 ዙር በፂሑ ኣሎ። 15 ዙር ዘፍረይዎም ኣብዛ ሃገር እዚኣ ፍሉያት ሓይልታት ኣለዉ። ንዝኾነ ይኹን ጎረቤት ግን ኣይጥንቁፍን እዮም። ነዘን ተወሊደን ዝዓበዩ እውን ኣይጥንቁፍን እዮም። ንዓዶም ዝጠንቀፈ ግን ተካል ፀብሒዎ ከምዛ ናይ ንህቢ ተካል ፀብሒዎ። ንኤርትራ ዝጠንቀፋ ወይሉ። ስለዚ እቲ ማሕበር ለማኖ ትግራይ ዝበሃል ከምዚ ናትና ስለ ዘይፈለጠናስ ምስ መን በኣስ ከም ዘሎ ዘይፈልጥ። ወያነ ኩናት ክጅምር ከሎ ብለና ኣቦና ስብሓት ኤፍሬም። ወያነ ክጅምር ከሎ ናበይ ከም ዝኸይድ ዘሎ ኣይፈልጥ። ብጀካ ባሕሪ ክሕዝን ኣስመራ ክሕዝን ብድሕሪኡ ዝመፅእ ኣይፈልጥን ኢሉ። ስለዚ ኩሉ እንታይ እዩ ዘርእየካ? ኤሪትራ ዕድለኛ እያ እሞ እቶም ንዓና ዝፍትኑ ኩሉ ሻዕ ብሓሶት እዩ። ሓሶት ፍርቂ ስራሕ ስለ ዝመስሎም፣ ብፍላይ ማሕበር ለማኖ ትግራይ ዝብል ኣርእስትና ናይ 1 ሰዓት መደረና ኣብዚኣ ክንዛዝም ኢና። ቀዳማይ ክፋል ኢና ግን ክንገብረላ፣ ምክንያቱ ንሰብ ዕድል ኣይሃብኩን፣ ተበላፂ ከይትብሉኒ ንሰብ ዕድል ክህብ እየ። ኣብዚ ሓሶታት ከዓ እዚኣ ሕጂ መፅያ ዘላ ሓዳሽ ፋብሪካ እያ። ነዚኣ ከዓ ክነምክና ኣለና ኣብዚ ሰሙን ገለ መለ። ዓይነት እያ እዚኣ። እዚኦም ሓሶት ማሕበር ለማኖ ትግራይ ፍርቂ ስራሕ ይመስሉ ወይ ፍርቂ ስራሕ እዩ። ንዖም ፍርቂ ስራሕ እዩ። ስለዚ ነዚኣ ከዓ እንታይ ክንገብራ ኢና? ነዞም ዝሕስቡ ዘለዉ ብዲጂታል ዶ ብባሕሪ ዶ ብኤርትራ ከምዚ ኮይና ዶ ደይተሓልየሉ ዶ ሓላይ ህዝቢ ዶ ንሕና ሓለይቲ ህዝቢ ኢና ዶ ንሕና ከምዚ ንገብረሉ ዶ ንሕና ነዚ መንግስቲ ዝትግፎ ዶ ንሕና ነዚ ዲክታተር ዶ ነዛ ዘውዲ እዚኣ ዝተንከፈ ኣብ ውሽጥን ኣብ ደገን ዘሎ ኤርትራዊ ወይሉ እዩ ትብሎ፣ ወይልኡ። ስለዚ ዓበድ በድ ኣይትበሉ። ቀዳማይ ክፋል በዚኣ እያ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክብርን ሞጎስን ነቶም ንሕና ኤርትራውያን መንነት ምሩፅን ሕሩይን ከፊሎም ህይወቶም ዝሃቡና ንዖም ይኹን። ስንኩላትና ምንኣስ ሰማእታትና ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ተጋሩ ግን እንታይ እዮም ዝብሉ? ሓለይቲ ክመስሉ ትብል ሓንቲ ደርፊ ከስምዓኩም እየ። ረኣይዎም፣ እቶም ሓለይቲ ክመስሉ ረኣይዎም። ነዚኦም እዞም ተጋሩ እያ ኩላ ንዖም እያ እዚኣ። ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ከንቱ ሓሳብ ኣብ ትሑም ምስ ጓይላ እናዘለሉ እግሪ ምስ ከበሮ ዘይራኸብ ተንኮል ተቐኒቶም ይመጹ እሞ ምምልላስ ኮይኑ እናወረዱ ደብና ማቶም ክሰግሩ መዓስ እዮም ክበሉ ክሰግሩ። ወይ ዜማና ኣብቲ ድረ ደስደስ ውራይና ዳስና ኣበባና መርድእ ኮይኑዎ ኣሎ ነቲ ጓና ሃገር ኣላትና ረኻቦት ሓሰብት ንዓና ንስዕማ ንኹሕላ ህይወት ንኸፍለላ ብስድራና ኣቲ ዕምበባ ዓዲ ዘይተመላኺት ባዕዲ ምሳኺ ኣለኹ ፍትወይ ኣብ ሰማይ። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዋን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እናበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ደሮናን እንታይ ኣለዎ ዝስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። ሕልሚ ቀትሪ ፈጺሙ ዘይከውን ከንቱ ሓሳብ። ኣብ ጥሑን ምስ ጓይላ እናዘለሉ እግሪ ምስ ከበሮ ዘየራኽብ ተንኮል ተቐኒቶም ይመጹ እሞ ምምልላስ ኮይኑ ምንብራብ። እናወረዱ ዶብ እናማቶም ክሰግሩ መዓስ እዮም ክበሎም ተሰምዑ። ወይ ዜማና ኣብቲ ድረታስ ተሱራይና ዳስና ኣበባና መርዲ ኸይኑ ኣሎ ነቲ ጓና። ሃገር ኣላትና ረኻወት ሓሰብት ንዓና ንስዕማ ንኹሕላ ህይወት ንኸፍለላ ብስድራና። ኣቲ ዕምባባ ዓዲ ዘይተመላኺት ባዕዲ ምሳኺ ኣለኹ እትወይ ኣብ ጻዕዳ። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዎን ትማሊ። መቓብር ስዉእ ክፍሕሩ ሕብሪ ዓይንኻ እናበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ። ኣብ ታሪኽ ኣሎ ሰነደይ ዘረባን ትክን ደረናን እንታይ ኣለዎ ክስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ።